ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ዓይኒ ከም ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉዩ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ፍሉዩ ቋንቋኻ እግዚኣብሔር፣ ከም ሰብ ኣይኮንካን፣ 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 ከም ሰብ ኣይኮንካን። እግዚኣብሔር ዝተመስገነ ይኹን። እንኳዕ ደሓን መጻእኹም። ክብሪ ንኣምላኽና ይኹን። ሕጂ ፕሮግራምና ክንጅምር ኢና ብስም ጎይታ የሱስ ክርስቶስ። እዚ ናይ መወዳእታ መዓልቲ ፕሮግራምና እዩ። እግዚኣብሔር ዝተመስገነ ይኹን። ሓውና ተስፌ ሕጂ ብጸሎት ብምስጋና ክጅምረልና፣ እግዚኣብሔር ይባረኽ። ሎም መዓልቲ ድማ ሎም ምሸት ፓስተር ዮናታን ኣብርሃም ሶሲ ከገልግሉና እዮም። እግዚኣብሔር ይመስገን። ሕጂ ናብ ሓውና ተስፌ ተስፋሃንስ ክመርሓኩም። ጎይታ የሱስ ይባርኩም። ተስፌ ቀጽል፣ ጎይታ ባረካ። ክነዕብዮ ኢና። ንእግዚኣብሔር ልዕል ክነብሎ ኢና። ክብሪ ንኣምላኽ ይኹን። ኣሜን። ሓደ ቃል ንብብ ጸኒሐ፣ ይግረም ጸኒሐ። እግዚኣብሔር ይባረኽ። እግዚኣብሔር ኣምላኽና ዓብዪ ኣሕዋት። ከም ኣምላኽና ዝበለ ኣምላኽ የለን። እግዚኣብሔር ይመስገን። ኢዮብ እዚ ተረዲኡ እዩ። ኩሉ ከም ትኽእል ኢልዎ። ነቲ ዝመደብካዮ ኸዓ ዝኽልክለካ ከም ዘየልቦ ፈልጥ ኣለኹ ኢልዎ። እግዚኣብሔር ይባረኽ። ብሓቂ እግዚኣብሔር ህያው እዩ ኣሕዋተይ። ሃሌሉያ። ክብሪ ክንቦ ኢና በዚ ምሸት እዚ ነዚ ልዑል ኣምላኽ። እግዚኣብሔር ይባረኽ። ሃሌሉያ። እናዕበናዮ ከለና ኣብ መንጎና እግዚኣብሔር በዚ ምሸት እዚ ኸዓ፣ ሃሌሉያ፣ እቲ ክገብሮ ዘለዎ እግዚኣብሔር ኣብ መንጎና ክገብር። እግዚኣብሔር ይባረኽ። ኩላትና ዕቤት ኣምላኽ እናስተንተና ንጎይታ ክንባርኾ ኢና ኣሕዋተይ። ዕቤት ኣምላኽ እናተረዳእና እስኪ ኩላትና ኣብቲ ዘለናዮ፣ እግዚኣብሔር ይባረኽ፣ እቶም ኣቲና ዘለና ብምሉእና በቃ እስኪ ዕቤት ኣምላኽ እናስተንተና ንጎይታ ክብሪ ክንህብ ኢና። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ዓብዪ ኢኻ እግዚኣብሔር። ምስ ኣሕዋተይ ኮይነ የዕብየካ ኣለኹ። ሃሌሉያ፣ ሃሌሉያ። ንቓልካ እግዚኣብሔር ሆይ፣ ንኹሉ ብቓልካ ዝፈጠርካዮ ኣምላኽ፣ ሃሌሉያ። ተገርም ኣምላኽ እግዚኣብሔር ኣቦ፣ ተደንቕ ኣምላኽ። ክብሪ ንስምካ እናሃብና እግዚኣብሔር፣ በዚ መዓልቲ እዚ ምስ ኣሕዋተይ ኮይነ ክብሪ ይበካ ኣለኹ እግዚኣብሔር፣ ተባረኽ እብለካ ኣለኹ። ሃሌሉያ፣ ሃሌሉያ። ኣሕዋተይ ብሓቂ እታ ምድሪ፣ ሃሌሉያ፣ ምድሪ ድማ በረኻን ጥራያን ነበረት። ጸልማት ከዓ ኣብ ልዕሊ መዓሙቕ ነበረ ኢልዎ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ኢልዎ። ኣምላኽ ከዓ ብርሃን ይኹን በለ፣ ብርሃን ድማ ኾነ እዩ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ኣሕዋተይ ረኣየ። ኣምላኽ ከዓ ነቲ ብርሃን ካብ ጸልማት ፈለዮ እዩ። ኣምላኽና ከምዚ ኣሕዋተይ፣ እቲ ብዓንዲ ደበና ዝመርሕ ኣምላኽና፣ ብዓንዲ ሓዊ ዝመርሕ ኣምላኽና፣ ስልጡን ዝኾነ ዓብዪ ኣምላኽ ኣሕዋተይ፣ ማንም ክበጽሖ ዘይክእል እግዚኣብሔር ይባረኽ። ሃሌሉያ ኣሕዋተይ፣ ከምቲ ንሰምዖ ከምቲ ንሪኦ ኣይኮነን እግዚኣብሔር ኣምላኽና፣ ከምቲ ንዛረቦ ኣይኮነን ንሱ። ሃሌሉያ፣ ልዕሊ ምርዳእና ዝኾነ እግዚኣብሔር ኣምላኽና ዓብዪ እግዚኣብሔር ይባረኽ። ሃሌሉያ፣ ንዓና ውሉዱ ግን ብክርስቶስ ገይሩ፣ ሃሌሉያ፣ ሃሌሉያ፣ ንርእሱ ዝገለጸልና ኣምላኽ። ሃሌሉያ፣ thank you Lord, thank you። ምስ ኣሕዋተይ ኮይነ ይዕብየካ ኣለኹ። ሃሌሉያ፣ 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 ሃሌሉያ። ዓብዪ ኢኻ ካብ ንፈልጦ ንላዕሊ፣ ዓብዪ ኢኻ፣ ዓብዪ ኢኻ ኣብ ንዛረቡ ንላዕሊ፣ ዓብዪ ኢኻ። ሃሌሉያ ኣሕዋተይ፣ ዓብዪ ንሱ ካብቲ ንብሎ ንላዕሊ፣ ካብቲ ንዛረቦ ንላዕሊ፣ ካብቲ ንሓስቦ ንላዕሊ። ሃሌሉያ፣ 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 ሃሌሉያ። ዓብዪ ኢኻ ኣብ ንፈልጦ ንላዕሊ፣ ዓብዪ ኢኻ፣ ዓብዪ ኢኻ ኣብ ንዛረቦ ንላዕሊ፣ ዓብዪ ኢኻ። ሃሌሉያ፣ ዓብዪ ኢኻ ካብ ንሪኦ ንላዕሊ፣ ዓብዪ ኢኻ፣ ዓብዪ ኢኻ ካብ ንሰምዖ ንላዕሊ፣ ዓብዪ ኢኻ። ሃሌሉያ፣ ኣነ ህያው ዝበልካ ኣምላኸይ ህያው ኢኻ፣ ናይ ትማሊ ሎሚ እውን ብሓይሊ ግብርታትካ። ሃሌሉያ፣ ኣነ ህያው ዝበልካ ኣምላኸይ ህያው ኢኻ፣ ኣብ ናይ ትማሊ ሎሚ እውን ብሓይሊ ግብርታትካ ትሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ትሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ሃሌሉያ፣ ዓብዪ ኢኻ፣ ዓብዪ፣ ዓብዪ ኢኻ፣ ዓብዪ። ሃሌሉያ፣ እግዚኣብሔር ኣምላኽና ዓብዪ ኣሕዋተይ። ሃሌሉያ፣ ኣምላኽና ዓብዪ እዩ፣ ዓብዪ እዩ፣ ዓብዪ እዩ። ራጃ ጋዲያቦስ ኢላባ ጋና ማንታ ራዲያቦሳ። ሎሚ ነዕብየካ ኣሎና እግዚኣብሔር፣ ልዕል ነብለካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ኣምላኸይ ኣነ የምልኸካ፣ ኢየሱሰይ ኣነ እሰግደልካ፣ ጽምኣተይ ኩሉ ንዓኻ ምግልጋል እዩ ጎይታ። ብኹለንትናይ፣ ብኹለንትናይ የምልኸካ፣ ብኹለንትናይ፣ ብኹለንትናይ እሰግደልካ። ዘለኒ ኩሉ ኣባኻ፣ ብኣኻ፣ ንዓኻ እዩ ጎይታ። ዘለኒ ኩሉ ኣባኻ፣ ብኣኻ፣ ንዓኻ እዩ ኢየሱስ። ኣምላኸይ ኣነ የምልኸካ። ኢየሱሰይ ኣነ እሰግደልካ። ጽምኣተይ ኩሉ ንዓኻ ምግልጋል እዩ ጎይታ። ብኹለንትናይ፣ ብኹለንትናይ የምልኸካ። ብኹለንትናይ፣ ብኹለንትናይ እሰግደልካ። ሃሌሉያ። ክብሪ ይግብኣካ እዩ፣ ኣምልኾ ይግብኣካ እዩ፣ ስግደት ይግብኣካ እዩ፣ እልልታ ይግብኣካ እዩ። ኣእዳወይ ምስናይ ልበይ ናባኻ የልዕል። ኣእዳወይ ምስናይ ልበይ ናባኻ የልዕል። እስከ ክብሪ ንበሎ፣ ክብሪ ይግብኣካ እዩ፣ ኣምልኾ ይግብኣካ እዩ፣ ስግደት ይግብኣካ እዩ፣ እልልታ ይግብኣካ እዩ። ኣእዳወይ ምስናይ ልበይ ናባኻ ኣልዕል። ኣእዳወይ ምስናይ ልበይ ናባኻ የልዕል። ሃሌሉያ፣ ሃሌሉያ፣ ሃሌሉያ። ላባራዲያሞ ሴክላባራባና ኢላሮቲያሞ ፕሬጀነ መለድቦስያ። ክብሪ ንዝግብኦ ክብሪ ንህብ ኣሎና። ምስጋና ንዝግብኦ ምስጋና ንህብ ኣሎና። ሃሌሉያ። ብራዳማና ቦሲ ፕራጂላ ባጋና ማስያ ፕሮት ኢላቫንቶ ፕራዳዳ ባጋስያ። ሃሌሉያ። ክብሪ ይውሰድ። ሃሌሉያ፣ ሃሌሉያ። ንኣምላኸይ እዝምረሉ። ሃሌሉያ። ነዚ ጎይታ እዚ እውን ንንጉሰይ እዝምረሉ። ንእግዚኣብሔር ንጉስ ኩላ ምድሪ ብምስትውዓል እዝምረሉ። ሃሌሉያ። ኣምላኸይ እዝምረሉ፣ ንንጉሰይ እዝምረሉ፣ ንእግዚኣብሔር ንጉስ ኩላ ምድሪ ብምስትውዓል እዝምረሉ። ሃሌሉያ። ኣምላኸይ እዝምረሉ፣ ንንጉሰይ እዝምረሉ። ሃሌሉያ። ብቓል ሓጎስ እውን ገይረ እግዚኣብሔር ዕልል እብለሉ። ሃሌሉያ። ጎይታ ነመስግነካ፣ ጎይታ ነኽብረካ። ምስ ኣሕዋተይ ኮይነ ስምካ ይባርኾ እግዚኣብሔር። ሃሌሉያ። ሕጂ እውን እግዚኣብሔር ኣቦ፣ ሃሌሉያ፣ መንፈስካ ብሓይሊ ኣብ መንጎና ክትለቅቕ፣ ህላውነትካ ብሓይሊ ክቆጻጸረና። ክራባዲያሞስ እግዚኣብሔር፣ ኣብቲ ንስኻ ዘለኻዮ ኣብኡ ሓይሊ ኣሎ። ኣብቲ ስምካ ዝጽውዖ ኣብኡ ሓይሊ ኣሎ እግዚኣብሔር። ኣብቲ ስምካ እግዚኣብሔር ዝጽውዖ ኣብኡ ንስኻ ኣለኻ። ሃሌሉያ፣ ሃሌሉያ። ሓይልና ዝኾንካ የሱስ፣ እግዚኣብሔር ኣቦ፣ ትብዓትና ዝኾንካ የሱስ፣ ሓለዋና ዝኾንካ የሱስ፣ እግዚኣብሔር ሆይ ስምካ ንባርኾ ኣለና። ሃሌሉያ። ሕጂ እውን እግዚኣብሔር ኣቦ ክንዝምር ኢና ኣሕዋተይ፣ እግዚኣብሔር ይባረክ። የሱስ፣ የሱስ ሓይለይ፣ ሓይለይ እንዲኻ፣ እንታይ ዶ ኣሎኒ እዩ ብዘይ መንፈስካ፣ እንታይ ዶ ኣሎኒ እዩ ብዘይ መንፈስካ፣ የሱስ የሱስ ክብረይ ክብረይ እንዲኻ፣ እንታይ ዶ ኣሎኒዩ ብዘይ ጸጋኻ፣ እንታይ ዶ ኣሎኒዩ ብዘይ ጸጋኻ። የሱስ የሱስ ሓይለይ ሓይለይ እንዲኻ፣ እንታይ ዶ ኣሎኒዩ ብዘይ ንስኻ፣ እንታይ ዶ ኣሎኒዩ ብዘይ ንስኻ። የሱስ የሱስ ክብረይ ክብረይ እንዲኻ፣ እንታይ ዶ ኣሎኒዩ ብዘይ ጸጋኻ፣ እንታይ ዶ ኣሎኒዩ ብዘይ ጸጋኻ። የሱስ የሱስ ሓይለይ ሓይለይ እንዲኻ፣ እንታይ ዶ ኣሎኒዩ ብዘይ መንፈስካ፣ እንታይ ዶ ኣሎኒዩ ብዘይ መንፈስካ። የሱስ የሱስ ክብረይ ክብረይ እንዲኻ፣ እንታይ ዶ ኣሎኒዩ ብዘይ ሞገስካ፣ እንታይ ዶ ኣሎኒዩ ብዘይ ሞገስካ። የሱስ የሱስ ከውሐይ ከውሐይ እንዲኻ፣ እንታይ ዶ ኣሎኒዩ ብዘይ ደገፍካ፣ እንታይ ዶ ኣሎኒዩ ብዘይ ደገፍካ። ፍቕርኻ እንድዩ ለውሃትካ እንድዩ ምሕረትካ እንድዩ ሓይልኻ እንድዩ ደው ኣቢሉኒ ዘሎ የሱስ። ፍቕርኻ እንድዩ ለውሃትካ እንድዩ ምሕረትካ እንድዩ ሓልዮትካ እንድዩ ደው ኣቢሉኒ ዘሎ የሱስ። የሱስ የሱስ ሓይለይ ሓይለይ እንዲኻ፣ እንታይ ዶ ኣሎኒዩ ብዘይ መንፈስካ፣ እንታይ ዶ ኣሎኒዩ ብዘይ መንፈስካ። የሱስ የሱስ ክብረይ ክብረይ እንዲኻ፣ እንታይ ዶ ኣሎኒዩ ብዘይ ሞገስካ፣ እንታይ ዶ ኣሎኒዩ ብዘይ ሞገስካ። የሱስ የሱስ ከውሐይ ከውሐይ እንዲኻ፣ እንታይ ዶ ኣሎኒዩ ብዘይ ደገፍካ፣ እንታይ ዶ ኣሎኒዩ ብዘይ ደገፍካ። ጸጋኻ ደው ኣቢሉኒ፣ ደገፍካ ደው ኣቢሉኒ፣ ሳህልኻ ደው ኣቢሉኒ፣ ኣሳጊሩኒ ኣሳጊሩኒ። ጸጋኻ ደው ኣቢሉኒ፣ ምሕረትካ ደው ኣቢሉኒ፣ ሳህልኻ ደው ኣቢሉኒ፣ ኣሳጊሩኒ ኣሳጊሩኒ። ኣሎኒ ኣቦ ኩሉ ዝከኣሉ፣ ድላዩ ዝገብር መን ኣሎ ዝኽልክሎ? ኣሎኒ ኣቦ ኩሉ ዝከኣሉ፣ ድላዩ ክገብር መን ይኽልክሎ? ዝተዛረቦ ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። ዝተዛረቦ ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። ሃሌሉያ፣ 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 የሱስ። ሃሌሉያ፣ የሱስ። ሃሌሉያ፣ የሱስ። ሃሌሉያ፣ የሱስ፣ ልዕሊ ኩሉ ዝኾንካ የሱስ በዓል ናዝሬት ልዕል ነብለካ ኣሎና። የሱስ ሓይልና ኢኻ፣ የሱስ ከውሕና ኢኻ፣ የሱስ እግዚኣብሔር ኣቦ፣ ሃሌሉያ። ንስኻ ኩሉን ብኩሉን ኢኻ እግዚኣብሔር ኣቦ። ሎሚ እግዚኣብሔር ኣብ ነፍሲ ወከፍ ሰብ ምትንካፍ ክኸውን ንጽሊ ኣሎና። በኢየሱስ ክርስቶስ ስም፣ ሃሌሉያ። ምንጋፍ ክኸውን ንጽሊ ኣሎና እግዚኣብሔር። ሓርነት ክኸውን ንጽሊ ኣሎና እግዚኣብሔር። ጥዕና ክኸውን ንጽሊ ኣሎና እግዚኣብሔር። ራሃዶ ኢላሞስ ኤፕሬጀኔቦስ ኢክላቦንያ። በኢየሱስ ክርስቶስ ስም ሕለፍ ናይ እግዚኣብሔር መንፈስ፣ ሕለፍ ናይ እግዚኣብሔር መንፈስ፣ ሕለፍ ኣብ መንጎና ናይ እግዚኣብሔር መንፈስ። ላባሃሮ ዲያቦስ ኢላባና ሞርዲያ ላባንታ። ህልውናኻ ይቆጻጸረና፣ መንፈስካ ይቆጻጸር። ህልውና መገኘት ያስጮኸኛል ጠዋትና ማታ፣ አላቆምም ማንኳኳቴ መገኘት እስኪ ሞላው ቤቴ፣ መገኘት እስኪ ሞላው ቤቴ፣ መገኘት እስኪ ሞላው ቤቴ። ሃሌሉያ። ህልውናኻ ይምልኣዮ እግዚኣብሔር። ህልውናኻ ይቆጻጸሮ ንጉባኤና በኢየሱስ ክርስቶስ ስም። ሎሚ እግዚኣብሔር ንነፍሲ ወከፍ ሰብ ክትበጽሕ ይጽሊ ኣለኹ። ብመንፈስካ ክትበጽሕ፣ ብህልውናኻ ክትበጽሕ። ሃሌሉያ፣ ሃሌሉያ። ሕጂ እውን እግዚኣብሔር ብኣሕዋትና ጌርካ በኢየሱስ ክርስቶስ ስም እቲ እግዚኣብሔር ኣብኦም ዘቐመጥካዮ ጸጋ፣ ኣብኦም ዘቐመጥካዮ ድንቂ ዝኾነ ነገር ንብዙሓት እግዚኣብሔር ንምድሓን፣ ንብዙሓት ንበረኸት ዝኾኑ ኣሕዋትና እግዚኣብሔር ኣቦ በኢየሱስ ክርስቶስ ስም በዚ ምሸት እዚ እውን እግዚኣብሔር ኣቦ እግዚኣብሔር ብኦም ሓሊፍካ እግዚኣብሔር ንፈውሲ፣ ንብዙሓት ንምንጋፍ፣ ንብዙሓት ንምድሓን እግዚኣብሔር በዛ መዓልቲ እዚኣ እግዚኣብሔር ሃሌሉያ ዕድለኛ እየ ክንብል እግዚኣብሔር ኣቦ ብሓቂ እግዚኣብሔር ነፍሳት ከምልጡ፣ ካብ ሲኦል ከምልጡ፣ ካብ ድቕድቕ ጸልማት ከምልጡ እግዚኣብሔር ንስኻ እግዚኣብሔር ብኣሕዋተይ በዚ ምሸት እዚ እውን እግዚኣብሔር ኣቦ ሃሌሉያ መጎስካ እናቐደመ ክትጥቀመሎም ይጽሊ ኣለኹ እግዚኣብሔር። ሃሌሉያ። ተንክፈኒ፣ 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 ዳህስሰኒ፣ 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 ዳህስሰኒ። ሃሌሉያ። ምድህሳስ ይኹን፣ ምትንካፍ ይኹን፣ ናይ መንፈስ ቅዱስ ምትንካፍ ይኹን። ሃሌሉያ። ስም እግዚኣብሔር ዝተባረኸ ይኹን ኣሕዋተይ። ስም እግዚኣብሔር ካብ ዘለኣለም ንዘለኣለም ዝተባረኸ ይኹን። ሕጂ እውን እግዚኣብሔር ይባረኽ። ናብ ኣሕዋተይ ከሕልፋ እየ ኣሎ ፓስተር ሙሴ፣ ናብ ፓስተር ሙሴ ከሕልፋ እየ። ጎይታ የሱስ ብርኽ የብልኩም። እግዚኣብሔር ይባርኩም። ተባረኹ። ክብሪ ንኣምላኽና ይኹን። ሕጂ እውን ኣምልኾና ክንቅጽል ኢና። እግዚኣብሔር ዝተመስገነ ይኹን። ሎሚ ምሸት ደገልግሉና ፓስተር ዮናታን ከምኡውን ድማ ሶሲያ፣ እግዚኣብሔር ይመስገን። ፓስተር ዮኒ፣ እግዚኣብሔር ይባርካ። Thank you again ፈቃደኛ ስለ ዝኾንካ ክተገልግለና እግዚኣብሔር ይመስገን። ክብሪ ንኣምላኽና ይኹን። ሕጂ እውን ወሲኽና ንኣምላኽ ክነመስግኖ ክነምልኽ ኢና። እግዚኣብሔር ይመስገን። ኩላትና እንተኽኢልና ኣብዚ ዙም ዘለና እግዚኣብሔር ይመስገን፣ ቪድዮታትና ከፊትና ኮፍ ኢልና መዝሙር ምስማዕ ጥራይ ደይኮነ፣ ሓቢርና ግና እግዚኣብሔር ይመስገን ንጎይታ ክነምልኾ ኢና ምስ ኣሕዋትና ኮይንና። እግዚኣብሔር ዝተባረኸ ይኹን። ስለዚ I encourage you ኩላትኩም፣ ሓቢርና እግዚኣብሔር ይመስገን ብመንፈስ በዚ ብመንገዲ ቴክኖሎጂ ተተሓሒዝና ንልኡል ኣምላኽ እግዚኣብሔር ኣምላኽ ዝተመስገነ ይኹን። ደጊምና ኣምልኾና ምስጋናና ክነቕርብ ኢና። ዮኒ ናባኻ እያ። እግዚኣብሔር ይባርካ። እግዚኣብሔር ይባርኩም። ዌልካም። ብጣዕሚ ንፈትወኩም ነኽብረኩም የሕዋትና። Bless you፣ ተባረኹ። የቐኔልና፣ እግዚኣብሔር ይመስገን። ህዝቢ ኣምላኽ ኣብ ቅድሚኹም ደው ኢልና በዚ መዓልቲ እዚ ንዓኹም ከነገልግል እግዚኣብሔር ብቑዓት ገይሩ ስለ ዝቖጸረና ንኣምላኽ ነመስግኖ። ብምቕጻል ድማ ነዚ ዕድል እዚ ቤተ ክርስቲያን እዚኣ ስለ ዝኸፈትልና ስለ ፓስተርን ስለቶም መዓይቱን ንኣምላኽ ነመስግኖ። ጎይታ ሎሚ ብተኣምራት ኣብ ማእከልና ስርሑ ክሰርሕ እዩ። እግዚኣብሔር ይባረኽ። ሃሌሉያ። መዝሙር ኢና መጺናኩም ዘለና። ብኣ ክንጅምር ኢና። ክብሪ ንኣምላኽ ይኹን። ሃሌሉያ። ክብሪ ንኣምላኽ ይኹን። እስኪ ክንደየኖት ኢኹም ሎም መዓልቲ ጎይታ ከም ዝሰርሕ ብህይወትኩም ሓሊፉ እግዚኣብሔር በታ ዘለኹማ ኣብ ኣድራሻኹም እግዚኣብሔር ከም ዝበጽሓኩም ትኣምኑ? እግዚኣብሔር ይመስገን። እዚ ህያው ኣምላኽ እዩ። ኢየሱስ ጎይታ እዩ። ክብሪ ንኣምላኽ እዩ። ሃሌሉያ፣ ሃሌሉያ፣ ሃሌሉያ። እዚኣ መዝሙር እዚኣ እግዚኣብሔር ይመስገን። ሕጂ ኢና ንዝምራ ዘለና ንመጀመርያ ግዜ። ብዙሕ ከማን ኣይመለኽናያን፣ ግን መልእኽቲ ስለ ዝኾነት እግዚኣብሔር ነዚ ጉባኤ እዚ ዝሃበና ብእምነት ክንዝምራ ኢና። እግዚኣብሔር ይባረኽ። ሃሌሉያ። ኣሎኒ እዩ ሕሉፍ ተመክሮ፣ እፈልጥ እየ ኸመይ ከም ዝገብሮ፣ እፈልጥ እየ ኸመይ ከም ዝገብሮ፣ እፈልጥ እየ ኸመይ ከም ዝገብሮ። ሓንትስ ነገረይ ኣብኡ ይፈለጥ እምበር፣ ይኣምኖ እየ ቃሉ ከም ዘኽብር፣ ይኣምኖ እየ ቃሉ ከም ዘኽብር፣ ይኣምኖ እየ ቃሉ ከም ዘኽብር። ሓንትስ ነገረይ ኣብኡ ይፈለጥ እምበር፣ መንገዲ ኣለዎ ኸመይ ከም ዝገብር፣ መንገዲ ኣለዎ ኸመይ ከም ዝገብር፣ መንገዲ ኣለዎ ኸመይ ከም ዝገብር። እግዚኣብሔር ተቆጻጺርዎ እዩ፣ እግዚኣብሔር ተቆጻጺርዎ እዩ፣ እግዚኣብሔር ተቆጻጺርዎ እዩ፣ እግዚኣብሔር ተቆጻጺርዎ እዩ። ኩሉ ትሕቲ ናቱ ቁጽጽር እዩ፣ ኩሉ ትሕቲ ናቱ ቁጽጽር እዩ፣ ኩሉ ትሕቲ ናቱ ቁጽጽር እዩ፣ ቁጽጽር እዩ። ስለዚ ልበይ ኣይፈርህን፣ ስለዚ ልበይ ኣይፈርህን፣ ስለዚ ልበይ ኣይፈርህን፣ ስለዚ ልበይ ኣይሰንብድን፣ ስለዚ ልበይ ኣይፈርህን፣ ስለዚ ልበይ ኣይሰንብድን። ሃሌሉያ። ተተላዕለ ንፋስ ኮነ ማዕበል፣ ቃል ኣሎኒ ከቶ ከም ዘይሰብር፣ ቃል ኣሎኒ ከቶ ከም ዘይጥሕል፣ ቃል ኣሎኒ ከቶ ከም ዘይጥሕል። ንሱ ባዕሉ ተቆጻጺርዎ፣ ብስብርባራ መንገዲ ኣለዎ፣ ብስብርባራ መንገዲ ኣለዎ፣ ብስብርባራ መንገዲ ኣለዎ። ንሱ ባዕሉ ተቆጻጺርዎ፣ ብስብርብር እዩ ከምቲ ተዛረቦ፣ ይገብር እዩ ከምቲ ተዛረቦ፣ ይገብር እዩ ከምቲ ተዛረቦ። ሃሌሉያ። እግዚኣብሔር ተቆጻጺርዎ እዩ፣ እግዚኣብሔር ተቆጻጺርዎ እዩ፣ እግዚኣብሔር ተቆጻጺርዎ እዩ፣ እግዚኣብሔር ተቆጻጺርዎ እዩ። ኩሉ ትሕቲ ናቱ ቁጽጽር እዩ፣ ኩሉ ትሕቲ ናቱ ቁጽጽር እዩ፣ ኩሉ ትሕቲ ናቱ ቁጽጽር እዩ፣ ቁጽጽር እዩ። ስለዚ ልበይ ኣይፈርህን፣ ስለዚ ልበይ ኣይሰንብድን፣ ስለዚ ልበይ ኣይፈርህን፣ ስለዚ ልበይ ኣይሰንብድን፣ ስለዚ ልበይ ኣይፈርህን፣ ስለዚ ልበይ ኣይሰንብድን። ሃሌሉያ። ፍጹም የለን ካብ ገጹ ዝስወር፣ ኩሉ ፈልጥ ኩሉ ዝነብር፣ ኩሉ ፈልጥ ኩሉ ዝገብር፣ ኩሉ ፈልጥ ኣብ ኩሉ ይነብር። ብዘይ ፍልጠት መን የጸልምት ምኽሩ፣ ፍጥረት ኩሉ ትሕቲ ቁጽጽሩ፣ ፍጥረት ኩሉ ትሕቲ ቁጽጽሩ፣ ፍጥረት ኩሉ ትሕቲ ቁጽጽሩ። ፍጹም የለን ካብ ገጹ ዝስወር፣ ኩሉ ፈልጥ ኣብ ኩሉ ይነብር፣ ኩሉ ፈልጥ ኣብ ኩሉ ይነብር፣ ኩሉ ፈልጥ ኩሉ ይገብር። ብዘይ ፍልጠት መን የጸልምት ምኽሩ፣ ፍጥረት ኩሉ ትሕቲ ቁጽጽሩ፣ ፍጥረት ኩሉ ትሕቲ ቁጽጽሩ፣ ፍጥረት ኩሉ ትሕቲ ቁጽጽሩ። ሃሌሉያ፣ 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 ሃሌሉያ። ሎሚ ሃሌሉያ። እግዚኣብሔር ተቆጻጺርዎ እዩ ነገርካ። እግዚኣብሔር ይመስገን። ዘሰንብድ የብልካን፣ ዘሸብር የብልካን። ሃሌሉያ። ዘሸቑርር የብልካን። ሃሌሉያ። ሓንትስ ነገርካ እግዚኣብሔር ይፈለጥ እምበር። ሃሌሉያ። ከምቲ ቃል እግዚኣብሔር ዝበሎ ሓንትስ ነገርኩም ብምስጋና፣ ምስጋና ኣብ ቅድሚ እግዚኣብሔር ይፈለጥ እምበር። ሃሌሉያ። ኣሎኒ ሕሉፍ ተመኩሮ፣ እፈልጥ እየ ከመይ ከም ዝገብሮ፣ እፈልጥ እየ ከመይ ከም ዝገብሮ፣ እፈልጥ እየ ከመይ ከም ዝገብሮ። ሓንትስ ነገረይ ኣብኡ ይፈለጥ እምበር፣ ይኣምኖ እየ ቃሉ ከም ዘኽብር፣ ይኣምኖ እየ ቃሉ ከም ዘኽብር፣ ይኣምኖ እየ ቃሉ ከም ዘኽብር። ሃሌሉያ። ኣእዳውና ዘርጊሕና እስከ ቅድሚኡ ንኹን። እግዚኣብሔር ተቆጻጺርዎ እዩ። እግዚኣብሔር ተቆጻጺርዎ እዩ። እግዚኣብሔር ተቆጻጺርዎ እዩ። እግዚኣብሔር ተቆጻጺርዎ እዩ። ኩሉ ትሕቲ ናቱ ቁጽጽር እዩ። ኩሉ ትሕቲ ናቱ ቁጽጽር እዩ። ኩሉ ትሕቲ ናቱ ቁጽጽር እዩ። ቁጽጽር እዩ። ስለዚ ልበይ ኣይፈርህን። ስለዚ ልበይ ኣይሰንብድን። ስለዚ ልበይ ኣይፈርህን። ስለዚ ልበይ ኣይሰንብድን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን። መልእኽቲ ስለ ዝኾነት ኢና ዘሚርና። እግዚኣብሔር ይመስገን። ገና እንዳተኸሸነት እንዳተሰርሐት ከላ እያ። እግዚኣብሔር ይባረኽ። ክብሪ ንኣምላኽ ይኹን። እግዚኣብሔር ንሓደ ሰብ መልእኽቲ ስለ ዘለዎ እግዚኣብሔር በዚ ነገር እዚ ክብሪ ንኣምላኽ ይኹን። ቀጺልና ክንዝምር ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ክንየኖት ኢኹም ብሓቂ ነዚ ጎይታ እዚ ከተምልኽዎ? ሎማዓንቲ እግዚኣብሔር ይባረኽ። ምሳና ደው ኢልኩም ንኣምላኽ ከተኽብርዎ ትደልዩ? እግዚኣብሔር ይመስገን። ሃሌሉያ። ኣብ ኣምልኾ ናይ እግዚኣብሔር ሓይሊ ኣሎ። ኣብ ኣምልኾ ናይ እግዚኣብሔር ፈውሲ ኣሎ። እግዚኣብሔር ይመስገን። ሃሌሉያ። ኮይኑ ርእየዮ ከምቲ ዝበልካኒ፣ ኮይኑ ረኺበዮ ከም ተዛረብካኒ፣ ኮይኑ ርእየዮ ከምቲ ዝበልካኒ፣ ኮይኑ ረኺበዮ ከም ተዛረብካኒ። ኮይኑ ርእየዮ ከምቲ ዝበልካኒ፣ ኮይኑ ረኺበዮ ከም ተዛረብካኒ። ኮይኑ ስድራየ ዘበለ ብእልልታ ብጭብጨባ፣ ሃሌሉያ። ኮይኑ ረኺበዮ ከም ተዛረብካኒ። ኮይኑ ርእየዮ ከምቲ ዝበልካኒ፣ ኮይኑ ረኺበዮ ከም ተዛረብካኒ። ቃልካ ሓቂ እዩ ኣይተለወጠን፣ ካብ ዝበልካኒ ለውጢ ኣይወደቐን። ቃልካ ሓቂ እዩ ኣይተለወጠን፣ ካብ ዝበልካኒ ለውጢ ኣይወደቐን። እሙን እሙን ኢኻ፣ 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 እሙን ብስራሕካ፣ እሙን እሙን ኢኻ፣ እሙን ከም ቃል ኣፍካ፣ እሙን እሙን ኢኻ። ኮይኑ ርእየዮ ከምቲ ዝበልካኒ፣ ኮይኑ ረኺበዮ ከም ተዛረብካኒ። ኮይኑ ርእየዮ ከምቲ ዝበልካኒ፣ ኮይኑ ረኺበዮ ከም ተዛረብካኒ። ኮይኑ ርእየዮ ከምቲ ዝበልካኒ፣ ኮይኑ ረኺበዮ ከም ተዛረብካኒ። ቃልካ ሓቂ እዩ ኣይተለወጠን፣ ካብ ዝበልካኒ ለውጢ ኣይወደቐን። ቃልካ ሓቂ እዩ ኣይተለወጠን፣ ካብ ዝበልካኒ ለውጢ ኣይወደቐን። እሙን እሙን ኢኻ፣ እሙን እሙን ኢኻ፣ እሙን እሙን ኢኻ፣ እሙን እሙን ኢኻ፣ እሙን ኣፍካ፣ እሙን ከም ቃል ኣፍካ፣ እሙን እሙን ኢኻ። ሃሌሉያ። መሓሪካ ብደምካ ዓዲግካኒ፣ ኣይ በይንኻ ዝኸውን መሓሪካኒ። መሓሪካ ብደምካ ዓዲግካኒ፣ ንርስኻ ዝኸውን መሓሪካኒ። መሓሪካ ብደምካ ዓዲግካኒ፣ ናይ በይንኻ ዝኸውን መሓሪካኒ። መሓሪካ ብደምካ ዓዲግካኒ፣ ንርስኻ ዝኸውን መሓሪካኒ። ፈሲሱ ስመይ ክቡር ደምካ፣ ፈሲሱ ስመይ ክቡር ደምካ፣ ጻማ ነፍስኻ። ፈሲሱ ስመይ ክቡር ደምካ፣ ተሓሪድካ በልዎ። ተሓሪድካ ብደምካ ዓዲግካኒ፣ ናይ በይንኻ ዝኸውን ሓሪድካኒ። ተሓሪድካ ብደምካ ዓዲግካኒ፣ ናይ በይንኻ ዝኸውን ሓሪድካኒ። ተሓሪድካ ብደምካ ዓዲግካኒ፣ ንርስትኻ ዝኸውን ሓሪድካኒ። ፈሲሱ ስመይ ክቡር ደምካ፣ ጻማ ነፍስኻ። ፈሲሱ ስመይ ክቡር ደምካ፣ ጻማ ነፍስኻ። ተብዛሕክዎ ምስጋናይ ተወሰኽኩ እልልታ፣ ተብዛሕክዎ ምስጋናይ ተወሰኽኩ እልልታ፣ ተብዛሕክዎ ምስጋናይ ተወሰኽኩ እልልታ። እዝስ ኣይበዝሓካን ዝተዋዕለለይ፣ እዝስ ኣይበዝሓካን ዝኾነለይ፣ እዝስ ኣይበዝሓካን ዝተዋዕለለይ፣ እዝስ ኣይበዝሓካን ዝኾነለይ፣ ኧረ ኣይበዝሓካን ዝተዋዕለለይ፣ ኧረ ኣይበዝሓካን። ሃሌሉያ፣ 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 ሃሌሉያ። ኢየሱስ ጎይታ እዩ። እስከ ከም ንኽእል ደው ኢልና ዘይነምልኽ። እግዚኣብሔር ይመስገን። እግዚኣብሔር ይባረኽ። እዚ መዝሙር ቃላቱ ኣብ ኣፍና እግዚኣብሔር ኣንቢርዎ ኣሎ። ጎይታ ይባረኽ። ሒዝኩሞ ኣለኹም። ሃሌሉያ። ተሓሪዱ ብደሙ ዝዓደገና ናይ በይኑ ክንከውን፣ ናይ ገዛ ርእሱ ክንከውን። ሃሌሉያ። ኦ ሃሌሉያ። ዝተዓደገ ሰብ፣ ብዋጋ ዝተዓደገ ሰብ፣ ህይወቱ ዋጋ ደም የሱስ ክርስቶስ። ህይወትካ ደም የሱስ እዩ ተኸፊሉ፣ ዋጋኻ ደም የሱስ እዩ። ሃሌሉያ። ተሓሪድካ ብደምካ ዓዲግካኒ፣ ናይ በይንኻ ዝኸውን ሓሪድካኒ። ተሓሪድካ ብደምካ ዓዲግካኒ፣ ንርስትኻ ዝኸውን ፈሊኻኒ። ተሓሪድካ ብደምካ ዓዲግካኒ፣ ናይ በይንኻ ዝኸውን ሓሪድካኒ። ተሓሪድካ ብደምካ ዓዲግካኒ፣ ንርስትኻ ዝኸውን ፈሊኻኒ። ፈሲሱ ስመይ ክቡር ደምካ፣ ፍረንዲ ኣነ ጻማ ነፍስኻ። ፈሲሱ ስመይ ክቡር ደምካ፣ ፍረንዲ ኣነ ጻማ ነፍስኻ። ስለዚ ተብዛሕክዎ ምስጋናይ ተወሰኽኩ እልልታ፣ ተብዛሕክዎ ምስጋናይ ተወሰኽኩ እልልታ፣ ተብዛሕክዎ ምስጋናይ ተወሰኽኩ እልልታ። እዝስ ኣይበዝሓካን ዝተዋዕለለይ፣ እዝስ ኣይበዝሓካን ዝኾነለይ፣ እዝስ ኣይበዝሓካን ዝተዋዕለለይ፣ ኣይበዝሓካን ዝኾነለይ፣ ኣይበዝሓካን ዝኾነለይ፣ ኣይበዝሓካን ዝኾነለይ። ዕድለኛዬ፣ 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 ሃሌሉያ። ዝመጸ ተመጸ፣ ዝኸደ ተኸደ፣ ዓጀባ ናይ ሰባት ፍጹም ዝመጸ። ዝመጸ ተመጸ፣ ዝኸደ ተኸደ፣ ዓጀባ ናይ ሰባት ፍጹም ተኽተመ። ኣለኻ ምሳይ ጽኑዕ ኪዳንካ ዘይትለዋወጥ ዘይጥለም ቃልካ። ኣሎ ኣሎ ምሳይ ህላውነትካ ዘረስዓኒ ናይዚ ምድሪ ናብራ። ኣለኻ ምሳይ ጽኑዕ ኪዳንካ ዘይትለዋወጥ ዘይጥለም ቃልካ። ኣሎ ኣሎ ምሳይ ህላውነትካ ዘረስዓኒ ናይዚ ምድሪ ናብራ። ዕድለኛዬ፣ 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 ዕድለኛዬ ምዃነይ ናትካ። ዕድለኛዬ፣ ዕድለኛዬ፣ ሃሌሉያ። ዕድለኛዬ፣ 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 ዕድለኛዬ ምዃነይ ናትካ። ዕድለኛዬ፣ ዕድለኛዬ፣ ዕድለኛዬ። ሃሌሉያ። ኣኽራን ተዘበለ፣ ኮረቢት ነነይ ተበለ፣ ኣኽራን ተዘበለ፣ ኮረቢት ነነይ ተበለ፣ ምሕረትካ እስካባይ ኣይዘብልን እዩ። ኪዳን ሰላምካ ነነይ ኣይብልን እዩ። ስለዚ ኣነ ንዓኻ ሒዘ ተረጋጊኤ ፍጹም ሃዲኤ። ሃሌሉያ። ኣኽራን ተዘበለ፣ ኮረቢት ነነይ ተበለ፣ ኣኽራን ተዘበለ፣ ኮረቢት ነነይ ተበለ፣ ምሕረትካ እስካባይ ኣይዘብልን እዩ። ኪዳን ሰላምካ ነነይ ኣይብልን እዩ። ስለዚ ኣነ ንዓኻ ሒዘ ተረጋጊኤ ፍጹም ሃዲኤ። ስለዚ ኣነ ንዓኻ ሒዘ ተረጋጊኤ ፍጹም ሃዲኤ። ዕድለኛዬ፣ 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 ዕድለኛዬ ምዃነይ ናትካ። ዕድለኛዬ፣ ዕድለኛዬ፣ ብሽብሸባ። ዕድለኛዬ፣ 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 ዕድለኛዬ ምዃነይ ናትካ። ዕድለኛዬ፣ ዕድለኛዬ፣ ዕድለኛዬ። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ተለኻ ምሳይ ኩሉ ደሓን እዩ። ዝሞተ ነገረይ ትንፋስ ይስኹም እዩ። ተለኻ ምሳይ ኩሉ ደሓን እዩ። ዝሞተ ነገረይ ህይወት ይዘርእ እዩ። ኣብ ምሳይ፣ ምሳይ፣ ብኣኻ ልበይ ተኣማሚነ ዝወፅእ ርግጽ እዩ ዓወተይ። ንስኻ ምሳይ፣ ምሳይ፣ ብኣኻ ልበይ ተኣማሚነ ዝወፅእ የሱሰይ ክንደይ ትፍቶ፣ ክንደይ ትፍቶ፣ ኣታ ተፈታዊ ክንደይ ትፍቶ፣ ክንደይ ትፍቶ። ክንደይ ትፍቶ፣ ክንደይ ትፍቶ፣ ኣታ ተፈታዊ ክንደይ ትፍቶ፣ ክንደይ ትፍቶ። ካብ ጻዕዳን ቀይሕን ስኻ ትፍቶ፣ ካብ ክቡር መስቀል፣ ካብ ክቡር መስቀል ስኻ ትፍቶ፣ ካብ ኩሎም ደቂ ሰብ ስኻ ትፍቶ፣ ስኻ ትፍቶ፣ የሱሰይ ትፍቶ፣ የሱሰይ ትፍቶ። ሪኻዮ ዘይመኖ ክብሪ፣ ዘይመኖ ክብሪ። ኣቤት ኣቤት ክብሪ፣ ኣቤት ኣቤት ክብሪ። ሪኻዮ ዘይመኖ ግርማ፣ ዘይመኖ ግርማ። ኣቤት ኣቤት ግርማ፣ ኣቤት ኣቤት ግርማ። ሪኻዮ ዘይመኖ ክብሪ፣ ዘይመኖ ክብሪ። ኣቤት ኣቤት ክብሪ። ሪኻዮ፣ ሪኻዮ ዘይመኖ ግርማ፣ ዘይመኖ ግርማ። ብሽብሸባ። ኣቤት ኣቤት ግርማ። ኣየሱሰይ፣ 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 ኣየሱሰይ። ናይ የሱሰይ፣ ናይ የሱሰይ ክብሪ፣ ናይ የሱሰይ ግርማ። ኦ፣ ናይ የሱሰይ ክብሪ። ሃሌሉያ፣ ናይ የሱሰይ ግርማ። ሪኻዮ ዘይምኖ ክብሪ፣ ክብሪ። ሪኻዮ ዘይምኖ ግርማ፣ ግርማ። ሰይ፣ ሰይ፣ ሰይ። ሪኻዮ ዘይምኖ ክብሪ፣ ክብሪ። ሪኻዮ ዘይምኖ ግርማ፣ ግርማ፣ ግርማ። ሪኻዮ ዘይምኖ ክብሪ፣ ክብሪ። ሪኻዮ ዘይምኖ ግርማ፣ ግርማ፣ ግርማ። ሰይ፣ ሰይ፣ ሰይ። ሪኻዮ ዘይምኖ ክብሪ፣ ክብሪ። ሪኻዮ ዘይምኖ ግርማ፣ ግርማ፣ በልዎ፣ በልዎ። ሪኻዮ ዘይምኖ ክብሪ፣ ክብሪ። ሪኻዮ ዘይምኖ ግርማ፣ ግርማ፣ ግርማ። ናይ የሱሰይ ክብሪ፣ ናይ የሱሰይ፣ ናይ የሱሰይ ግርማ፣ ናይ የሱሰይ፣ ናይ የሱሰይ ክብሪ፣ ናይ የሱሰይ፣ ናይ የሱሰይ ግርማ፣ ናይ የሱሰይ። ሪኻዮ ዘይምኖ ክብሪ፣ ክብሪ። ሪኻዮ ዘይምኖ ግርማ፣ ግርማ፣ ግርማ። ሃሌሉያ። ሪኻዮ ዘይምኖ ክብሪ፣ ክብሪ። ሪኻዮ ዘይምኖ ግርማ፣ ግርማ። እስኪ ብዓው ዝበለ ድምፂ ናይ የሱሰይ፣ ናይ የሱሰይ ክብሪ፣ ናይ የሱሰይ። ዘይምኖ ግርማ፣ ግርማ፣ ግርማ። ርኢኻዮ ዘይጽገብ ክብሪ። ኦ ሃሌሉያ። ርኢኻዮ ዘይጽገብ ግርማ፣ ግርማ። ኢየሱስ፣ ኢየሱስ፣ ናይ ኢየሱስ ክብሪ፣ ናይ ኢየሱስ፣ ናይ ኢየሱስ ግርማ፣ ናይ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኤላ ሃራማና ማሰት። ሃሌሉያ። ኣለኹም ዶ ህዝቢ ኣምላኽ? እና ብሓድሽ መዛሙር እንዳመልኣና እዩ እግዚኣብሔር ኣብ መንፈሱ ኣብ ማእከልና ከም ዘሎ ምልክት እዩ። እግዚኣብሔር ይባረክ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እስኪ ምስጋና፣ ምስጋና ኣለና ሎሚ ምሸት። ብምስጋና ዓዲ ያሪኮ ከም ዝፈረሰ ሎሚ ዝኸበበካ ዘበለ ክፈርስ እዩ። ክብሪ ንኣምላኽ። ምስጋና ጥራሕ እንዳብዛሕካ ክትከይድ ከለኻ፣ ሃሌሉያ፣ መስዋእቲ ምስጋና፣ ሃሌሉያ፣ ስዋኣለይ የኽብረኒ እዩ። ኣብ ኩነታትካ ደው ኢልካ ንጎይታ ሰውዕ። ኣብ ልዕሊ ነገራትካ ደው ኢልካ ንጎይታ ባርኮ። ሃሌሉያ። ምስጋናይ፣ ምስጋናይ ኣብ መቕደስካ ይእቶ። ኢድካያ፣ ኢድካያ ነዚ ኩሉ ገይራቶ። ምስጋናይ፣ ምስጋናይ ኣብ መቕደስካ ይእቶ። ኢድካያ፣ ኢድካያ ነዚ ኩሉ ገይራቶ። እልልታይ፣ እልልታይ ኣብ መቕደስካ ይእቶ። ኢድካያ፣ ኢድካያ፣ ኧረ ኢየሱስ፣ ሃሌሉያ። ምስጋናይ፣ ምስጋናይ ኣብ መቕደስካ ይእቶ። ኢድካያ፣ ኢድካያ ነዚ ኩሉ ገይራቶ። ኣምልኾይ፣ ኣምልኾይ ኣብ መቕደስካ ይእቶ። ኢየሱስ። ኢድካያ፣ ኢድካያ ነዚ ኩሉ ገይራቶ። ሽብሸባይ፣ ሽብሸባይ፣ ሽብሸባይ ኣብ መቕደስካ ይእቶ። ኢድካያ፣ ኢድካያ ነዚ ኩሉ እልልታይ ኣሎ። እልልታይ፣ እልልታይ ኣብ መቕደስካ ይእቶ። ኢድካያ፣ ኢድካያ ነዚ ኩሉ ገይራቶ። ነዚ ኩሉ ገይራቶ። ነዚ ኩሉ ገይራቶ። ኢየሱስ። ነዚ ኩሉ ገይራቶ። እወ ጸቢቓቶ። እወ ጸቢቓቶ። እወ ማዕሪጋቶ። ሃሌሉያ። ኢየሱስ። ሃሌሉያ። ኢዱ ሎም መዓልቲ ክትሓልፍ እያ። ሃሌሉያ። ብነፍሲ ወከፍ ቤት ኢዱ ክትሓልፍ እያ ሎም መዓልቲ። በልዎ ጥራሕ። ሃሌሉያ። ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ እቲ ጸልማት ብኡስ ተቐንጠጠ። ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ እቲ ጸልማት ብኡስ ተቐንጠጠ። ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ እቲ ጸልማት ብኡስ ተቐንጠጠ። ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ እቲ ጸልማት ብኡስ ተቐንጠጠ። ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ እቲ ጸልማት ብኡስ ተቐንጠጠ። ለውሃትካ ብቤተይ፣ ቤተይ ምስ ሓለፈ፣ ሽዑ እቲ ጸልማት። ስለዚ 10 ዳሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ ንንጉስ ክብሪ ክዝምር ልበይ ኣንቂዱ ሎሚ ደጊሙ። ንንጉስ ክብሪ ክዝምር ልበይ ኣንቂዱ ሎሚ ደጊሙ። 10፣ 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። ሄይ፣ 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 ሄይ። ምድሓኑ ሓሲቡ ልበይ፣ ምድሓኑ ሓሲቡ፣ ምድሓኑ ሓሲቡ ልበይ፣ ምድሓኑ ሓሲቡ፣ ሰናይካ ዘኪሩ ልበይ፣ ሰናይካ ዘኪሩ፣ ሰናይካ ዘኪሩ ልበይ፣ ሰናይካ ዘኪሩ፣ እዝምረልካ እንሆ ደው ኢሉ፣ እዝምረልካ እንሆ ደው ኢሉ፣ ይዕልለልካ እንሆ ደው ኢሉ፣ የሸብሽበልካ እንሆ ደው ኢሉ። ብዘሎ ክብሪ፣ ብዘሎ ክብሪ፣ ኩሉ ኣምልኾ፣ ኩሉ ምስጋና፣ ብዘሎ ክብሪ፣ ብዘሎ ክብሪ፣ ኩሉ ኣምልኾ፣ ኩሉ ምስጋና፣ ይምልኣዮ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ፣ ኩሉ ኣምልኾ፣ ኩሉ ምስጋና፣ ኣሜን። ህዝቢ ኣምላኽ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ፣ ይምልኣዮ መቕደስካ። 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ 10 ብዘውታሩ በገና፣ ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ ንንጉስ ክብሪ ክዝምር ልበይ ኣንቂዱ። ሎሚ ደጊሙ። ሃሌሉያ። ሃሌሉያ። ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ ለይቲ ጸልማት ምሕረትካ በልዎ። ምሕረትካ ብቤተይ፣ ብቤተይ ምስ ሓለፈ፣ ሽዑ ለይቲ ጸልማት ለውሃትካ፣ ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ ለይቲ ጸልማት ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ ለይቲ ጸልማት ንጉስ ተቐመጠ። ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ ለይቲ ጸልማት ንጉስ ተቐመጠ። ለውሃትካ ብቤተይ፣ ብቤተይ ምስ ሓለፈ፣ ሽዑ ለይቲ ጸልማት ንጉስ ተቐመጠ። ለውሃትካ ብቤተይ፣ ቤተይ ምስ ሓለፈ፣ ሽዑ ለይቲ ጸልማት ንጉስ ተቐመጠ። ምስጋናይ፣ ምስጋናይ ኣብ መቕደስካ ይእቶ። ኢድካያ፣ ኢድካያ ነዚ ኩሉ ጌራቶ። ምስጋናይ፣ ምስጋናይ ኣብ መቕደስካ ይእቶ። ኢድካያ፣ ኢድካያ ነዚ ኩሉ ጌራቶ። ነዚ ኩሉ ጌራቶ፣ ነዚ ኩሉ ጌራቶ፣ ነዚ ኩሉ ጌራቶ። እወ ጸቢቓቶ፣ እወ ማዕሪጋቶ፣ እወ ጸቢቓቶ። ብዘሎ ክብሪ፣ ብዘሎ ክብሪ፣ ኩሉ ኣምልኾ፣ ኩሉ ምስጋና፣ ብዘሎ ክብሪ፣ ብዘሎ ክብሪ፣ ብዘሎ ክብሪ፣ ኩሉ ኣምልኾ፣ ኩሉ ምስጋና፣ ይምልኣዮ። ረኣዮ መቕደስካ፣ ረኣዮ መቕደስካ፣ ረኣዮ መቕደስካ፣ ረኣዮ መቕደስካ፣ ረኣዮ መቕደስካ፣ ረኣዮ መቕደስካ። ሃሌሉያ፣ ሃሌሉያ። ይብዛሓልካ ምስጋና፣ ይብዛሓልካ፣ ይብዛሓልካ። ክብሪ፣ ክብሪ ንዓኻ ክብሪ ኣብ ሰማይ ምድሪ። ክብሪ፣ ክብሪ ንዓኻ ክብሪ ኣብ ሰማይ ምድሪ። ክብሪ፣ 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 ክብሪ። እስኪ ፍግም እንዳበልና፣ እስኪ ፍግም እንዳበልና፣ ፍግም እንዳበልና፣ ፍግም እንዳበልና፣ ክብሪ፣ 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 ክብሪ ንዓኻ ክብሪ ኣብ ሰማይ ምድሪ። ሽዑ እየ ዝዓርግ ክትከብር ከለኻ፣ ሽዑ እየ ዝዓርግ ክትምለኽ ከለኻ፣ ሽዑ እየ ዝዓርግ ክትከብር ከለኻ፣ ሽዑ እየ ዝዓርግ ክትምለኽ ከለኻ። ይብዛሓልካ ኣምልኾይ፣ ይብዛሓልካ። ኦ ኣምላኽ የሱስ፣ ይብዛሓልካ፣ ይብዛሓልካ ኣምልኾይ፣ ይብዛሓልካ፣ ይብዛሓልካ ኣምልኾይ፣ ይብዛሓልካ፣ ይብዛሓልካ ኣምልኾይ፣ ይብዛሓልካ፣ ይብዛሓልካ ኣምልኾይ፣ ይብዛሓልካ። ሃሌሉያ። ይብዛሕ፣ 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 ይብዛሕ። ኣብ ዘለናዮ እግዚኣብሔር ይመስገን። ኣብ ኣባይትና ኮይና ብእልልታ እስኪ እግዚኣብሔር ይባረክ። ጎይታ ክብሪ ሃብዎ፣ እግዚኣብሔር ይመስገን። ክብሪ ሃብዎ ነዚ ጎይታ እዚ። ሃሌሉያ። ኣባይትኹም ብእልልታ፣ ናይ ጻድቃን እልልታ ይመላእ። እግዚኣብሔር ይመስገን። ምልዎ፣ እግዚኣብሔር ይባረክ። ኣብቲ ናይ በይንኹም ገዛ እግዚኣብሔር ይመስገን። ኣትሞስፈርኩም ብእልልታ፣ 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 ብዘሎ ክብሪ፣ ብዘሎ ክብሪ፣ ኩሉ ምስጋና፣ ኩሉ ምስጋና። ይለኣዮ መቕደስካ፣ ይለኣዮ መቕደስካ፣ ይለኣዮ መቕደስካ፣ ይለኣዮ መቕደስካ፣ ይለኣዮ መቕደስካ፣ ይለኣዮ መቕደስካ። ጎይታ እንዳሰርሐ እዩ። መንፈስ ቅዱስ እንዳሰርሐ እዩ። ሃሌሉያ። ኣብ ቅድሚ ንኹን ኣእዳውና ከምቲ ዘድሕነና ክንኹን። ሃሌሉያ። መንፈስ ቅዱስ እንዳሰርሐ እዩ። ብኣምልኾ ሓሊፉ እንዳገበረ እዩ። እሰይ፣ ብቤተይ ምስ ሓለፈ ሽዑ እቲ ጸልማት ምስ ተቐንጠጠ፣ ለውሃትካ ብቤተይ፣ ብቤተይ ምስ ሓለፈ ሽዑ እቲ ጸልማት ለውሃትካ ብቤተይ፣ የሱስ። ሎሚ ምሸት ለውሃት እግዚኣብሔር ብቤትካ ይሓልፍ። እግዚኣብሔር ይባረክ። ክፈትሉ፣ ደገ ክፈትሉ ነዚ ንጉስ ክብሪ። ሃሌሉያ። ለውሃትካ ብቤተይ፣ ብቤተይ ምስ ሓለፈ ሽዑ እቲ ጸልማት። ኢየሱስ ጎይታ። ክብሪ ንኣምላኽ ይኹን። ክብሪ። ክብሪ ንኣምላኽ ይኹን። ሃሌሉያ። ኣብ ዘለናዮ ኮፍ ክንብል ኢና። እዚ ኣምላኽ እዚ ህያው እዩ። ክብሪ ንኣምላኽ ይኹን። ምናልባሽ እቲ ግዜ ወሲድናዮ ከይንኸውን ብመዝሙር። ፓስተር፣ ክንደይ ግዜ እዩ ዘለኒ? የሱስ ጎይታ እዩ። ኣብ ግዜ ብጣዕሚ ኣዚኹም ጥንቁቓት ስለ ዝኾንኩም ናይ ጴንኤል ቤተ ክርስቲያን፣ ዘለና ኣጆኻ። ኣቤት ፓስተር። ገገዛና ኢና ዘለና ኣጆኻ። እዚኣ እዛ ናይ ዙም ብልጫ እሳ እያ፣ ኣብ ገገዛና ምህላውና እዩ እምበር ነቲ ብሕብረት ኣይውክሎን እዩ። ክብሪ ንኣምላኽ ይኹን። ዙም ምስቲ ሕብረት ንኣምላኽ ነምልኾ ብፍጹም ብፍጹም ኣይራኸብን እዩ። ፍጹም ከኣ ኣይውክሎን እዩ። ክብሪ ንኣምላኽ ይኹን። ቃል ኣምላኻዊት ብሓደ ሓቢርና ከነምልኽ ከለና እዩ። እግዚኣብሔር ይመስገን። እዚ ዘመን ኣምጽኦ ኢየሱስ ጎይታ እዩ። ነቲ ግዜ ተጠቒምናሉ ኣለና። ግን ቸርችና ከፊትና ቸርችና ከነምልኽ እዩ እግዚኣብሔር ዝደልየና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። መጽሓፍ ቅዱስና ዝሓዝና ዘበልና ኢሳያስ 63፣ ትንቢት ኢሳያስ 63። ሃሌሉያ። ትንቢት ኢሳያስ 63። ጥቕሲ 14 ከነንብብ ኢና እሞ ብኡ ክንጅምር ኢና። እግዚኣብሔር ይመስገን። መንፈስ ኣምላኽ ኣብ ማእከልና ኣሎ። እግዚኣብሔር ኣብ ስራሕ እዩ። እግዚኣብሔር ኩሉ ግዜ ኣብ ስራሕ እዩ። ክብሪ ንኣምላኽ ይኹን። ላህና ከነንብቦ ኢና፣ ብኡ ድማ ክንጽሊ ኢና። ከብቲ ናብ ለሰ ከም ዝወርዳ፣ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። ከብቲ ናብ ለሰ ከም ዝወርዳ፣ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። ንርእስኻ ክቡር ስም ክትገብርሲ፣ ንህዝብኻ ከምኡ ጌርካ መራሕካዮ፣ ይብል ናይ እግዚኣብሔር ቃል። ከብቲ ናብ ለሰ ከም ዝወርዳ፣ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። ናበይ ኣብጽሖም? ናብ ዕረፍቲ ኣብጽሖም። ዘላለማዊ እግዚኣብሔር ኣምላኸይ፣ እመስግነካ ኣለኹ። በዛ ሰዓት እዚኣ ድማ እግዚኣብሔር ብመንፈስካ እግዚኣብሔር ክትምለኽ፣ ኣምልኾና ሰሚዕካ ኣብ መንፈስካ ኣብ ማእከልና ከተፍስስኻ ስለ ዝመጻኻ ነመስግነካ ኣለና። ስለ ህላውነትካ ዝፍለጠና ነመስግነካ ኣለና። ምንም እኳ ኣብ ገገዛና እንተሃለና ጎይታ፣ ኣብ ገገዛና ንስኻ ብመንፈስካ ጌርካ ተንኪፍካና፣ ሓይልኻ እግዚኣብሔር ለቒቕካ ስለ ዘለኻ ተመስገን። ኣምልኾና ስለ ኣብ ቅድሜኻ ዝተራእየ፣ ወኣምላኽ ንስኻ ስለ ዘሽተትካዮ ተመስገን። እግዚኣብሔር ሕጂ ድማ ብቓልካ ተዛረበና። ኣብ ቃልካ ዘሎ እግዚኣብሔር ሓይሊ ብኢየሱስ ስም ክግለጽ እጽሊ ኣለኹ። ቃል እግዚኣብሔር ካብ ክልተ ዝኣፉ ሴፍ ዝበልሕ፣ ነፍስን መንፈስን መፈላለይ ኣካላትን ክሳዕ ዝፈላሊ ዝሰጥም፣ ነፍስን መንፈስን መፈላለይ ኣካላትን ክሳዕ ዝፈላሊ ዝሰጥም፣ ኣብ ምሕላልን ሓሳብ ልብን ከኣ ዝፈርድ ቃልካ እግዚኣብሔር ህያው እዩ እሞ፣ ሎሚ እግዚኣብሔር ብኢየሱስ ክርስቶስ ስም ኣብቲ ምፍራድ ምሕላን ዝኣበየና ጉዳይ ኣትዩ ቃልካ እግዚኣብሔር፣ እንሆ እግዚኣብሔር ከምቲ ስሑል ሴፍ እዩ ቃልካ ዝበልካዮ፣ ኖ ነገራትና ኩሉ በጣጢኹ እግዚኣብሔር መስመርና ክትሕዘና ይጽሊ ኣለኹ። ጎይታ ብስም የሱስ ክርስቶስ ንኸውሒ ሓሸምሸም ከም ደብል መዶሻ ኢልካ ኢኻ እሞ ጎይታ ብኢየሱስ ስም ዝተረረ ልቢ ድማ ሎሚ ብኢየሱስ ስም ሓሸም ኣብሎ። ጎይታ ብኢየሱስ ስም ቃለይ እግዚኣብሔር ሓዊ እዩ ኢልካ ኢኻ እሞ እግዚኣብሔር፣ እንሆ ሎሚ እግዚኣብሔር መንፈስ ቅዱስ ካባኻ ዘይኮነ ዘበለ ካብ ህይወትና ብሓዊ መንፈስካ ዝተበልዐ ይኹን። ኩሉ ናይ ጸልማት ሓይሊ፣ ኣእምሮና ዝሰርቕ፣ ሓሳብና ዝሰርቕ ዘበለ፣ ነዚ ኔትወርክ ዘባላሹ ዘበለ ኩሉ ክፍኣት ብስም የሱስ ክርስቶስ ንኣስሮ ኣለና። ንስኻ በይንኻ ተጠቐም። በዚ መስመር እዚ ሓሊፍካ ንነፍሲ ወከፍ ህይወት ተንክፍ። ባርያኻ ድማ እግዚኣብሔር ደው ኢለ ጸጋኻ ሙሉእ ተኣማሚነ እግዚኣብሔር እቲ ንስኻ ብኣይ ትብሎ ኩሉ እግዚኣብሔር ከመሓላልፍ ዘይምጉዳል እግዚኣብሔር ንስኻ ኩልንትናይ ክትወርስ ንጽሊ። ስም ኢየሱስ ክርስቶስ ግዜኻ እዩ እሞ ተባረኽ። ኣሜን። እግዚኣብሔር ይመስገን። መንፈስ እግዚኣብሔር ናብ ዕረፍቲ ኣብጽሖም ይብል። እግዚኣብሔር ይባረኽ። ኣብጽሖም። ሃሌሉያ። ኩላህና ኣብ ዕረፍቲ ኢና ዘለና። የሱስ ጎይታ እዩ። ኣብ ዕረፍቲ ንዘይኣተው ድማ መልእኽቲ ኣለኒ ሎማዓንቲ። ጎይታ የሱስ ይባረኽ። ምኽንያቱ ጎይታ የሱስ ክርስቶስ ጎይታ ሰንበት እዩ። እስኪ ጎይታ ሰንበት ይበሉ። እግዚኣብሔር ይመስገን። እሱ ጎይታ ሰንበት እዩ። ሰንበት ማለት ዕረፍቲ ማለት እዩ። ክብሪ ንኣምላኽ ይኹን። የሱስ ከዓ ጎይታ እንታይ እዩ? ጎይታ ሰንበት እዩ። የሱስ ጎይታ እዩ። ካብ መጀመርያ ካብ ዘፍጥረት ክንሪኦ ከለና መጽሓፍ ቅዱስ ከነጽንዕ ከለና ኣምላኽ ክፈጥር ከሎ ቀዳማይ መዓልቲ፣ ካልኣይ መዓልቲ ጽቡቕ ኮነ፣ ካልኣይ መዓልቲ ጽቡቕ ኮነ፣ ሳልሳይ መዓልቲ ጽቡቕ ኮነ፣ ራብዓይ መዓልቲ ጽቡቕ ኮነ፣ ሓምሻይ መዓልቲ ጽቡቕ ኮነ፣ ምስ በለ ሻድሻይ መዓልቲ ጽቡቕ ኮነ ኢሉ ምስ ዛዘመ ኣብታ ሻብዓይ መዓልቲ ይብል ናይ እግዚኣብሔር ቃል እንታይ እዩ? ኣምላኽ ድማ ካብ ኩሉ ግብሩ እንታይ ገበረ? ኣዕረፈ ይብል። ሃሌሉያ። እስኪ እግዚኣብሔር ኣዕረፈ በሉ። እሳ ሰንበት እያ። እግዚኣብሔር ይመስገን። እታ ዕረፍቲ እቲኣ፣ እቲኣ ዕረፍቲ እቲኣ የሱስ እያ ትውክል። ክብሪ ንኣምላኽ። ስለዚ ናይ ሰብ ቀዳመይቲ መዓልቲ፣ ሰብ ሻድሻይ መዓልቲ ተፈጢሩ፣ ናይ ሰብ ቀዳመይቲ መዓልቲ ናበያ? ናብታ ናይ እግዚኣብሔር ኣራማ ካቱራጅያ። ሰብ ንዕረፍቲ እዩ ተፈጢሩ። ሃሌሉያ። ናብ ዕረፍቲ ክኣቱ እግዚኣብሔር ካብ መጀመርያ ዲዛይን ገይርዎ። ክብሪ ንኣምላኽ ይኹን። ኣብ መንጎ ኣምላኽን ኣብ መንጎ ሰብን ሓጢኣት ዝበሃል ምስ ኣተወ ግን ዕረፍቲ ወፂኡ። እግዚኣብሔር ይመስገን። ስለዚ ኣምላኽ ኣብ ዘፍጥረት፣ ኣብ ብሉይ ኪዳን ክሪኦ ከለና ንደቂ እስራኤል ነቲ ናቱ ህዝቢ እግዚኣብሔር ክመርሖ ከሎ ከመይ ገይሩ ይመሪሕዎ እንድሕር ኢልና ተጠንቂቕና እንድሕር ርኢናዮ መጽሓፍ ቅዱስ ክዛረብ ከሎ መጀመርያ እግዚኣብሔር ዓላማ እግዚኣብሔር እንታይ እዩ? ዕረፍቲ ኢልና። መንገዲ እግዚኣብሔር መንገዲ ዕረፍቲ ኢልና ኣለና። ኣምላኽና ጥራሕ እዩ ናይ ዕረፍቲ ኣምላኽ ኢልና። ካልእ ኣብ ገጽ ምድሪ ክዕርፍ ዝኽእል ዋላ ሓደ ሓይሊ የለን። ዕረፍቲ ዘሎ ኣብ ኢየሱስ ጥራሕ እዩ። ዕረፍቲ ዘሎ ኣብ ኣምላኽ ጥራሕ እዩ። ክብሪ ንኣምላኽ ይኹን። እዚ ብስራት እዚ ሒዘልኩም መፅየ ዘለኹ ሎሚ ንተጨነቐት ነፍሲ፣ ሰላም ዝሰኣነት ነፍሲ፣ ንተናወፀት ነፍሲ፣ መፍትሒ ንዝሰኣነት ነፍሲ፣ ዕረፍቲ ንዝሰኣነት ነፍሲ እዚ መልሲ እዚ ሒዘ መፅየ ኣለኹ። እዚ ብስራት እዚ ሒዘ መፅየ ኣለኹ። ኢየሱስ ክርስቶስ ጥራሕ እዩ ዕረፍቲ። ሃሌሉያ። እዚ ኣብ ብሉይ ኪዳን ክሪኦ ኢና፣ ሽዑ ድማ ናብ ሓድሽ ኪዳን ክንመጽእ ኢና። ኣብ ብሉይ ኪዳን እዚ ዕረፍቲ እዚ ክመርሖም ከሎ እግዚኣብሔር፣ ዘጸኣት 33:14፣ ኣብ ዘጸኣት 33:14 በጃኻ መንገድኻ ኣፍልጠኒ፣ ሙሴ ክጽሊ ከሎ ዝጸለዮ እዩ። በጃኻ መንገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርኤ በሎ። እግዚኣብሔር ድማ 14 እንታይ ኢልዎ? እግዚኣብሔር ድማ ገጸይ ምሳኻ ይኸይድ፣ ገጸይ ምሳኻ ይኸይድ፣ ከዕርፈካ ከኣ እየ በሎ። ገጽካ ምሳና ዘይከይድ ተደኣ ኮይኑ ኢልዎ፣ ካብዚ ኣይተደይበና ኢሉ ክዛረብ ከሎ ንሰምዖ። ናይ እግዚኣብሔር ድምፂ ግና እንታይ እዩ? ገጸይ ምሳኻ ክኸይድ እዩ፣ እንታይ ክገብረካ እየ? ከዕርፈካ ኢሉ። ሃሌሉያ። ሎሚ ዘይዓረፈ ኣብዚ ጉባኤ ተሎ ሓደ መልሲ ኣለኒ። እግዚኣብሔር ይመስገን። ገጽ ኢየሱስ ክርስቶስ፣ ገጽ እግዚኣብሔር ማለት ኢየሱስ ክርስቶስ እዩ። ኢየሱስ ክርስቶስ ምስ ረኸብካ፣ ክብሪ ንኣምላኽ ይኹን፣ እንታይ ክትገብር ኢኻ? ክትዓርፍ ኢኻ። ስለዚ ኣብዚ ብሉይ ኪዳን ንሪኦ ዘለና እንታይ እዩ? ገጸይ ምሳኹም ክኸይድ እሞ ከዕርፈኩም እየ። ገና ናብ ዕረፍቲ ኣይበጽሑን ኣለዉ። እንታይ እዩ ጀሚሩ ዘሎ? ከዕርፈኩም እየ እዩ ዝብሎም ዘሎ። ደቂ እስራኤል ኩላህና ከም ንሪኦ ኣብ ጸበባ ከም ዝነበሩ፣ ኣብ ሽግር ከም ዝነበሩ፣ ኣብ መግዛእቲ ከም ዝነበሩ፣ ኣብ ስደት ከም ዝነበሩ ኩላህና ንፈልጥ ኢና። ዘጸኣት ኩሉ ዘንበብናዮ ሰባት ማለት እየ። ስለዚ እዞም ደቂ እስራኤል እዚኣቶም እንታይ ይደልዩ ነይሮም? ብሓቂ ዕረፍቲ ይደልዩ ነይሮም። ነፍሶም ተጨኒቓ፣ ነፍሶም ተመሪራ ነይራ። በቲ መግዛእቲ ናይ ፈርዖን እንታይ ኮይኖም ነይሮም? ነፍሶም ኣዝዩ ጨኒቕዋ ስለ ዝነበረ፣ ስለዚ ሙሴ ገጽካ ምሳና እዩ ኢልዎ። ስለዚ ኣነ ከዕርፈካ ኢልዎ ንሙሴ። እግዚኣብሔር ይመስገን። ከዕርፈካ እየ፣ ገና ከዕርፈካ እየ ዝብል ሰንተንስ ገና እዩ ዘሎ፣ ብሕጂ እዩ ክኸውን ኢና ንርኢ። ስለዚ ሓደ መዓልቲ እግዚኣብሔር እንታይ ገይሩ? ደቂ እስራኤል ኣብ ጸበባ ከም ዘለዉ፣ ኣብ ጸበባ ከም ዘለዉ ምስ ረኣየ፣ ዘጸኣት ምዕራፍ 3 ካብ 7 ስጋብ 8 እቶም ትጽሕፉ እንታይ ኢልዎ? እግዚኣብሔር ድማ ጸበባ እቲ ኣብ ግብጺ ዘሎ ህዝበይ ፈሊጠ፣ ስቓዮም ኣጸቢቐ ርኤኹ፣ ኣብ እቲ ብሰሪ መጨነቕቶም ዘእውይዎ ኸኣ ሰሚዐ ኣለኹ። ስለዚ ካብ ኢድ ግብጻውያን ከድሕኖም ወሪደ ኣለኹ ኢሉ፣ ወሪደ ኣለኹ ኢሉ ንሙሴ ክዛረቦ ከሎ ንሪኦ። ወሪደ ኣለኹ። ኦኬ፣ ከዕርፎም እየ ዝበለ ኣምላኽ ስርሑ ጀሚሩ። እንታይ ገይሩ ኣሎ? ወሪደ ኣለኹ። ክብሪ ንኣምላኽ ይኹን። እንታይ ርእዩ? እህህትኦም ሰሚዑ፣ ጭንቀቶም ርእዩ፣ ጓህይኦም ርእዩ፣ ጻዕሮም ርእዩ። ክብሪ ንኣምላኽ ይኹን። ሎማዓንቲ ኣብዚ ጾር ዘለኻ፣ ኣብ ጻዕሪ ዘለኻ፣ ኣብ ጭንቀት ዘለኻ፣ እነግረካ ኣለኹ፣ ሎማዓንቲ እግዚኣብሔር ንዕረፍትኻ ወሪዱ ኣሎ። ሃለሉያ! ዕረፍትኺ ወሪዱ ኣሎ። እግዚኣብሔር ይባረኽ። ካብቲ መን እዩ ዝገላግለኒ ዝበልካዮ፣ ካብዚስ መን እዩ ዘውፃኒ፣ መን እዩ ሓራ ዝገብረኒ ዝበልካዮ፣ ካብዚ ነገር እዚስ መዓስ እየ ዝወፅእ ዝበልካዮ ብስራት ኣለኒ። የሱስ ክርስቶስ ናባኻ ወሪዱ ኣሎ። ክብሪ ንኣምላኽ ይኹን። እንታይ ክገብር? ከዕርፈካ፣ ከዕርፋ። ስለዚ ምስ ወረደ ስቕ ኣይበለን። ወሪዱ ብሓደ ቦታ ስቕ ኣይበለን። እንታይ ኢሉ? ኤርምያስ 31:2 ድማ ረኣይዎ። እግዚኣብሔር ከምዚ ይብል ኣሎ፣ እቲ ካብ ሴፍ ዘምለጠ ህዝቢ ኣብ በረኻ ጸጋ ረኸበ ምስ በለ፣ ንእስራኤል ከዕርፎ ይኸይድ ኣለኹ ኢሉ። ሃለሉያ! እግዚኣብሔር ኣብ መንገዲ እስከ በል ሃለሉያ። ንኣምላኽ ደንጒኒ ትብል ሰብ፣ ኣምላኽ ክጽበዮ ክሳዕ ሕጂ ሰልችኒ፣ በቃ ደንጒኒ እዩ፣ መንገደይ ክቕይር እየ ዝበልካ ሰብ፣ እግዚኣብሔር ኣብ ምንታይ ዘሎ? ኣብ መንገዲ ኣሎ። ንምንታይ? ከዕርፈካ ይኸይድ ኣለኹ ኢሉ። ከዕርፎ ይኸይድ ኣለኹ። እግዚኣብሔር ከዕርፈካ እንዳመፀ እዩ። ኣብ ቦታኻ ተጸበዮ፣ ኣብቲ መሐለዊኻ ተጸበዮ። እግዚኣብሔር ንዕረፍትኻ እንታይ እንዳገበረ እዩ? እናመፀ እዩ ዘሎ። ሃለሉያ! ክብሪ ንኣምላኽ ይኹን። ስቕ ኣይበለን። ናይ ደቂ እስራኤል ስቓይ ርእዩ ስቕ ኣይበለን። ከዕርፎ ይኸይድ ኣለኹ ኢሉ። ክብሪ ንኣምላኽ ይኹን። ስለዚ ከዕርፎ ምስ መፀ መንገዲ ዘይፈልጥ ኣይኮነን። ናይ ዕረፍቲ መንገዲ ስለ ዘይፈልጥ ኣይኮነን። ናይ ዕረፍቲ መንገዲ ኣጸቢቑ እዩ ዝፈልጥ። ቀደም ኣይፈልጥን እየ፣ ንድሕሪት ክመልሰኩም ንእሽተይ። ኣብ ሳዋ ወይ ኣብ ካልእ እግሪ ጉዕዞ ዝበሃል ኣሎ። እዚ እግሪ ጉዕዞ፣ ሶሪ መሊሰኩም፣ ግን ኣጆኹም ከዘክረኩም ስለ እግሪ ጉዕዞ ክንጓዓዝ ከለና 1 ሰዓት ንኸይድ፣ 2 ሰዓት ንኸይድ፣ ማይ ዘለና ኩሉ ንውድእ፣ ኣታ ማይ የብልናን፣ ማይ ንመውት ኣለና ገለ እንዳበልና ከለና፣ ኣብ ሳልሳይ ሰዓት ድዩ ወይ ኣብ ገለ ሰዓት ኣብታ ማይ ዘለዋ ቦታ ጥብ የብሉና። ዓቀይደ ስለምንታይ? ንሳቶም ዝፈልጥዎ እዮም ነቲ መንገዲ፣ ቀድሜና ነቲ መንገዲ ኣጸቢቖም ስለ ዝፈልጡ። ንሕና ግን ናበይ ከም ንኸይድ ዘለና እውን ኣይንፈልጥ ኢና። ተመሪሕና ኢና ንኸይድ። ወተሃደር ናይ ገዛ ርእሱ ህይወት የብሉን። ሃሌሉያ። ስለዚ ስቕ ኢሉ እዩ ተመሪሑ ዝኸይድ። ስቕ ኢልና ተመሪሕና ንኸይድ ነርና። እሳቶም ግን ኣብቲ ናይ ዕረፍቲ ቦታ፣ ኣብቲ ማይ ዘለዎ ቦታ ኣብኡ ይፈልጥዎ ስለ ዝኾኑ፣ ደሓን ቀሪብና ኢና ኣይነግሩኻን እዮም። ገሊኦም ግን ይነግሩኻ፣ ቀሪብና ኢና እንዳበሉ፣ ቀሪብና ኢና እንዳበሉ ኣብኣ ድማ የብፅሑኻ። ካብኣ ድማ ትብገስ፣ 2 ሰዓት ትኸይድ። ርኢኹም፣ ሰብ እኳ ብብልሓቱ ነቲ ዝፈልጦ መንገዲ ንዓኻ ክትብገስ ከለኻ ከይነገረካ ከምዚ ካብ ገበረ፣ እግዚኣብሔር ኣምላኽ ግዳ ንህዝቡ ከዕርፎ ክወፅእ ከሎሲ ቦታ ዘይፈልጥ ዶ ይመስለኩም? ኩሉ ይፈልጥ። ስለዚ ድማ መጽሓፍ ቅዱስ ዘኍልቍ ምዕራፍ 10:33 ረኣይዋ። ዘኍልቍ ምዕራፍ 10:33፣ ካብ ከረን እግዚኣብሔር ከዓ መንገዲ 3 መዓልቲ ተጓዓዙ። ታቦት ኪዳን እግዚኣብሔር ድማ ዝዓርፉላ ቦታ ክደልየሎም መንገዲ 3 መዓልቲ ቀደሞም ይብል ናይ እግዚኣብሔር ቃል። መንገዲ 3 መዓልቲ ቀደሞም። እንታይ ክገብሩላ? ዝዓርፉላ። ኤራማቶስያ። ኣምላኽ ትዓርፈሉ ቦታ እጣጥሓልካ። ኣምላኽ ትዓርፈሉ ቦታ የዳልወልካ። ከመይ እንዳገበረ? መንገዲ እንዳፀረገ፣ መንገዲ እንዳመድመደ፣ ንዓኻ ኩሉ ዕንቅፋት ዝኾን እንዳፀረገ፣ እንዳፀረገ እንታይ ይገብር? ይቕድመካ። እቕድም እዩ፣ እስኪ ይቕድም ይበሉ። እግዚኣብሔር ይመስገን። ቀዲሙ እዩ ዘዳሉ እግዚኣብሔር። ቀዲሙ ሰብ እኳ ከምቲ ዝነገርኩኹም ቀዲሙ ዘዳሉ ካብ ኮነ፣ እግዚኣብሔር ግዳ ንዕረፍትኻ መንገዲ 3 መዓልቲ ቀዲሙ። ሃሌሉያ፣ ሃሌሉያ። ሰለስተ ማለት ናይ ምልኣት ቃል እዩ። እግዚኣብሔር ይባረኽ። ብምልኣት ቀዲሙ እግዚኣብሔር ይመስገን። ሰለስተ ማለት ናይ ትንሳኤ መንፈስ ማለት እዩ። ብናይ ትንሳኤ መንፈስ ሃሌሉያ ቀዲሙ እንታይ ይገብር? የዳሉ። ክብሪ ንኣምላኽ ይኹን። ኣምላኽ ዕረፍትኻ ዝፈቱ ኣምላኽ። ትፈልጡ ኢኹም ናኦሚ ንሩት እንታይ ኢላታ? ጓለየ ዕረፍትኺ ደይኮንኩን ዝደሊ ዘሎ፣ ዕረፍትኺ ደይኮንኩን ዝደሊ። ስለዚ ኣምላኽ ዕረፍቲ ንነፍሲ ወከፍና ዕረፍቲ ይደልየና። ንነፍሲ ወከፍ ናኦሚ እኳ ንሩት ዕረፍቲ ካብ ተመነየትላ ካብ ደለየትላ እቲ ኩሉ ክዕርፍ ዝኽእል ኣምላኽ ድማ ህያው እዩ። ክብሪ ንኣምላኽ። ስለዚ ረኣይዎ መጀመርያ እንታይ ኢለኩም? ክኸይድ እየ ምሳኻ ከዕርፈካ ኢልዎ። ካልኣይ ከ ወሪደ ኣለኹ ኢልዎ። ሳልሳይ ከ እንታይ ኢልዎ? እኸይድ ኣለኹ እንታይ ክገብር? ከዕርፍ። ራብዓይ ከ እንታይ ዝብል ዘሎ? መንገዲ ሰለስተ መዓልቲ ከዓ እንታይ ገበሮም? ቀደሞም ይብል። ናይ እግዚኣብሔር ቃል ህያው እዩ። ክብሪ ንኣምላኽ። ስለዚ ቀዲምዎም ስቕ ኣይበለን። ሪኢኹም ዳዊት ነዚ ስለ ዝፈለጥ እንታይ ኢሉ? እግዚኣብሔር ጓሳይ እዩ፣ ዝጎድለኒ የብለይን፣ ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ህይወት ይመርሓኒ ኢሉ። ሃሌሉያ። እቲ ዝመርሓካ እሱ ዝርሕርሓልካ ኢልዎ ኢሳያስ ክዛረብ ከሎ እቲ ዝርሕርሓሎም ክመርሖም ኣብ ዓይኒ ማይ ከዓ ከብፅሖም እዩ እሞ ኣይክጠምዩን ኣይክፀሙን እዮም፣ ሃሩር ወይ ፀሓይ ኣይክጎድኦምን እዩ ይብል ኢሳያስ 49። እንድሕር ርኢኹሞ እግዚኣብሔር ይመስገን። እቲ ዝርሕርሓሎም ክመርሖም እዩ። ናበይ ዝመርሖም? ናብ ዕረፍቲ። ናበይ ዝመርሓካ? ናብ ዕረፍቲ። ናበይ ዝመርሓኪ? ናብ ዕረፍቲ። እስኪ ኣእዳውኩም ኣልዒልኩም እግዚኣብሔር ናብ ዕረፍቲ እዩ ዝመርሓኒ በሉ። ሃሌሉያ። ከመይ እንዳገበረ? እናቀደመ። ሃሌሉያ። ፀላእትኻ እናቀደመ፣ ነቶም ኣብ ቅድሜኻ ዝኾኑ እንዳፀረገ። ሃሌሉያ። እናቀደመ ሰለስተ መዓልቲ እስኻ ደቂስካ ከለኻ፣ እስኻ ምንም ዘይፍለጠካ ከሎ እግዚኣብሔር ግን እንታይ ይገብር? እናቀደመ ሰለስተ መዓልቲ እናቀደመ እግዚኣብሔር ይባረክ። ከምዚ ገይሩ ከምዚ እንዳገበረ እታ መጀመርያ ዘንበብኩልኩም ቃል እንታይ ኢሎ? ከብቲ ናብ ለሰ ከም ዝወርዳ መንፈስ እግዚኣብሔር ከዓ ናብ ዕረፍቲ እንታይ ገበሮ? ኣብፅሖም፣ ኣብፅሖም። እቲ ዘጀመረ ኣምላኽ ዘወዲ እዩ። ሃሌሉያ። እቲ ዘውፃእካ ኣምላኽ ዘብፅሓካ እዩ። ክብሪ ንኣምላኽ ይኹን። ናትካ ዴስቲኒ ዝፈቱ ኣምላኽ፣ ናብቲ ትዓርፈሉ ቦታ ዘብፅሕ ኣምላኽ። ኧረ ኢየሱስ ጎይታ እዩ። ዘብፅሕ ኣምላኽ እዩ። እግዚኣብሔር ይመስገን። እዚ ኢየሱስ እዚ እንታይ ከም ዝገበረ ትፈልጡ ዲኹም? ነቶም ኩሎም ኣብ ማቴዎስ 14፣ 28፣ 29፣ 30 ረኣይዎ። ኣቶም ኩልኹም እትፅዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ ኢልዎ። ሪኢኹም ከመይ ኣጀሚሩ ከመይ ከም ዝውድእ ዝፈልጥ ኢየሱስ እዩ ዘለና። ንሱ ጥራሕ እዩ እንታይ ዝገብር? ዘዕርፍ። ስለዚ እንታይ ኢሉ? ኣቱም ኩልኹም እትፅዕሩን ጾር ዝኸበደኩምን ናባይ ንዑ። ናይ ምንታይ ጾር? ናይ ሓጢኣት ጾር። ናይ ምንታይ ጾር? ናይ ሓዳር ጾር። ናይ ምንታይ ጾር? ናይ ሓልዮት ጾር። ናይ ምንታይ ጾር? ናይ ዓለም ጾር። ናይ ምንታይ ጾር? ናይ ዝተፈላለየ ናይ ሕማም ክኸውን ይኽእል፣ ናይ ዝተፈላለየ ጭንቀት ክኸውን ይኽእል። ሎማዓንቲ ግን ጾር ዘበለ ኩሉ ካብ ክሳድካ እግዚኣብሔር ክወቕዖ ከዕርፈካ መፂኡ ኣሎ። ክብሪ ንኣምላኽ ይኹን። ኣቱም ኩልኹም እትፅዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም፣ ኣነ ከዕርፈኩም። ብድሕሪኡ እንታይ ኢሉ? ራእይዋ፣ ኣነ ከዕርፈኩም እየ ምስ በለ ጾረይ ቀሊል። ማቴዎስ 11 ኩልኹም እዚኣ ገንጽልዋ ፕሊስ። ካብ 28 ማቴዎስ ምዕራፍ 11 እዚኣ ኩሉ ክርስትያን ክሽምድዳ ዘለዎ ቃል እያ። ክብሪ ንኣምላኽ ይኹን። ምኽንያቱ ኩላህና ናብ ኢየሱስ ምስ መጻና ንሱ ሰንበትና እዩ፣ ንሱ ዕረፍትና እዩ። ክብሪ ንኣምላኽ ይኹን። ክብሪ ንኣምላኽ። እስኪ ኢየሱስ ሰንበተይ ይበሉ። ሃሌሉያ። ኢየሱስ ዕረፍተይ እስከ በሉ። እግዚኣብሔር ይባረኽ። ናብቲ ዝተፈጠርናሉ ኣጀንዳ ብኢየሱስ ክርስቶስ ገይሩ መሊስና እዩ። እቲ መጀመርያ ቀዳማይ ስጉምቲ ናይ ምፍጣርና ድሕሪ ሽዱሽተ መዓልቲ ሻብዓይ ምስ በልካ፣ እታ ሻብዐይቲ መዓልቲ ናይ ዕረፍቲ ናይ እግዚኣብሔር ናይ ሰብ ቀዳማይ ስጉምቲ ኣብ ዕረፍቲ እያ ዝበልናያ። እዚኣ ዕረፍቲ እዚኣ ንኸይትኸውን ሓጢኣት ኣብ ማእከል ኣትዩ ነቲ ሓጢኣት ጸሪጉ ዘወገደ ኢየሱስ ሰላምና ዕረፍትና እዩ። ክብሪ ንኣምላኽ ይኹን። ስለዚ እንታይ ኢሉ እዚ ኢየሱስ እዚ ድማ እንታይ ኢሉ? ኣቱም ኩልኹም እትጽዕሩ፣ ኩልኹም ትጽዕሩ፣ ናይ ዝተፈላለየ ዓይነት ጾር ዘለኩም፣ ዘጽዕረኩም፣ ዘጽዕረኩም ማለት ጾር ማለት ኣሕዋተይ ካብቲ ንቡር ነገርካ ንክሳድካ ዘድንን ፈጺምካ ቅንዕ ከይትብል ዝገብረካ፣ ኣብ ሓደ ነገር ዝኣሰረካ፣ ብወልፊ ድዩ፣ ብስምዒት ድዩ፣ ብተፈላለየ ነገር ባርያ ዝገበረካ፣ ጾር ማለት ፍጹም ከይትቐንዕ ዝገበረካ ነገር እዩ። ነዚኦም ደፊሩ ተቢዑ ዝተዛረበ የሱስ እዩ። እንታይ ኢሉ? ኣቱም ኩልኹም እትጽዕሩን ጾር ዝኸበደኩም፣ ናይ ዝተፈላለየ ዓይነት ጾር ዘለካ ሰብ ኩልኹም ኣነ ከዕርፈኩም ናባይ ንዑ ኢሉ። ሽዑ ኸ ኣነ ለዋህ እየ፣ ልበይ ከኣ ትሑት እዩ፣ ኣርዑተይ ፈኲስ፣ ጾረይ ቀሊል እዩ፣ ኣርዑተይ ጽሩ፣ ካባይ ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም ኢሉ። ናይ ነፍሲ ዕረፍቲ ኣብ ኢየሱስ እያ። ክብሪ ንኣምላኽ ይኹን። ኢየሱስ ጥራሕ እዩ ዘዕርፍ። ዓለም ኣይተዕርፍን እያ። ገንዘብ ኣየዕርፍን እዩ። መስተ ኣየዕርፍን እዩ። ዝተፈላለየ ሃገር ምልዋጥ ኣየዕርፍን እዩ። ዝዕርፍ የሱስ ጥራሕ እዩ። ሓደ እዋን ሓደ ሰባኺ ከምዚ ክብል ሰሚዐዮ። ኣብ ፕሌን እንዳኸዱ ከለዉ፣ ካብ ሓንቲ ንእሽተይ ከተማ ናብ ሓንቲ ንእሽተይ ከተማ እንዳኸዱ ከለዉ፣ ኣብ ማእኸል እታ ፕሌን ንእሽተይ ካብ ምዃና ዝተላዕለ እቲ ሞተር ናታ ኢንጂና ተባላሽዩ። ቀዳማይ እቲ ሓደ ስለ ዝተባላሸወ ቁሩብ እታ ፕሌን ባላንስ ምዃን ስኢና። እቶም ኣብ ውሽጢ ዘለዉ ኩሎም ተጨኒቖም። ምኽንያቱ ኣዝዩ ከቢድ እዩ፣ ናይ ሞት ክስታይ እዩ ሒዝዎም። ስለዚ ኩሎም ተጨኒቖም፣ ገሊኦም ይበኽዩ፣ ገሊኦም ይንስሑ፣ ገሊኦም ኡ ይብሉ፣ ገሊኦም ውጭጭ ይብሉ፣ ገሊኦም ፈርሑ። ሽዑ ሓደ ክርስትያን ኣብታ ፕሌን ነይሩ። ብቕድሚት ክርኢ ከሎ ይበኽዩ፣ በቃ ስትረስ ሒዝዎም፣ ገሊኦም ፌንት ኮይኖም፣ ገሊኦም በቲ ድሕሪት ከምኡ ገለ። ቁሊሕ ክብል ከሎ ግን ሓደ ቆልዓ ኣብ ሕቕፉ ኣዲኡ በጥ ኢሉ ደቂሱ ርእዩ። ቆልዓ እዩ ተሓቒፉስ ኣብ ሕቕፊ ኣዲኡ በጥ ኢሉ፣ ኩላ ትናወጽ እያ ዘላ፣ ኩላ ትጭነቕ እያ ዘላ፣ እሱ ግን በጥ ኢሉ። ስለዚ ምስ ረኣዮ ንዕኡ ጎይታ ተዛሪብዎ። እዚ ህፃን እዚ ምንም ከም ዘይምልከቶ ኣብ ሕቕፉ ኣዲኡ በጥ ኢሉ ከም ዘሎ፣ ንስኻ ኸኣ ኣብ ሕቕፈይ ኢኻ ዘለኻ። ሃያያያያያ፣ ንስኻ ኸኣ ኣብ ዕረፍተይ ኢኻ ዘለኻ ኢልዎ። ሃሌሉያ። ምንም ነገር ኣየናውጽካ ኢልዎ። እግዚኣብሔር ይመስገን። ካብኡ ድማ መንፈሱ ተረጋጊኡ፣ ምንም ከም ዘይከውን ከኣ ኣሚኑ፣ እግዚኣብሔር ከኣ ብሰላም ኣውሪድዋ። ክብሪ ንኣምላኽ ይኹን። ስለዚ ዕረፍቲ ኣብ ኢየሱስ ጥራሕ። ብኢየሱስ ዘይዓረፈ ሰብ ብምንም ክዓርፍ ኣይክእልን። ኣሜን ክሰምዕ። ስለዚ እቲ ዘጀመረ ኣምላኽ ስለ ዘወድእ፣ ሎሚ ድማ ኣቱም ኩልኹም ትጽዕሩን ጾር ዝኸበደኩም ናባይ ንዑ ኢሉ። ንነፍሲ ዕረፍቲ ዝህብ ኢየሱስ እዩ። ስለዚ ኢያሱ ምዕራፍ 24:44 እንድሕር ርኢኹማ ከምዚ ትብል፣ እግዚኣብሔር ድማ ከምቲ ኩሉ ነቦታቶም ዝመሓለሎም ብኹሉ ዝሪኦም ኣዕረፎም። ከመይ ከምቲ ተዛረቦም ነቦታቶም ከም ዝመሓለሎም ኣዕረፎም። ካብ ኩሎም ጸላእቶም ሓደ ሰብ እኳ ኣብ ቅድሚኡ ደው ኣይበለን። እግዚኣብሔር ኩሎም ጸላእቶም ኣብ ኢዶም ሃቦም። ካብቲ እግዚኣብሔር ንቤት እስራኤል ተዛረቦ ኩሉ ጽቡቕ ነገር ገለ እኳ ኣይወደቐን፣ ኩሉ ኸኣ ተፈጸመ። ተፈጸመ። ኢየሱስ ጎይታ እዩ። ስለዚ እቲ ከዕርፍ እየካ እየ ዝበለ ኣምላኽ ንሱ ኣይተለወጠን። ነዞም ህዝቢ እዚኦም እግዚኣብሔር ይመስገን ኣጀሚሩ ከምቲ ዝበሎ ኣፈጺምዎም እዩ። እግዚኣብሔር ይመስገን። እዚ ኢየሱስ እዚ ድማ ሕጂ ይጽውዕ ኣሎ። እንታይ ይብል ኣሎ? ኣቱም ኩልኹም እትጽዕሩን ጾር ዝኸበደኩም ኣነ ከዕርፈኩም ናባይ ንዑ። ናብኡ መጺና ኩላህና ዓሪፍና። እስኪ ዝዓረፈ፣ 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 በዚ ኢየሱስ እዚ ዝዓረፈ። ሃሌሉያ። ስለዚ ነግረካ ኣለኹ፣ ናይ ዕረፍትኻ ጋራንቲ ኢየሱስ እዩ። ክብሪ ንኣምላኽ ይኹን። ከፈጽመካ እዩ ዕረፍትኻ። ገና ዕረፍቲ ሰንበት ኣለና። ንጎይታ የሱስ ክንሪኦ ክንከይድ ኢና። የሱስ ክምለስ እዩ። እግዚኣብሔር ይመስገን። ዕረፍቲ ኣለና። ዕረፍትና ኣለና ውሽጥና። ደገና ምንም እኳ ተበስበሰ፣ ውሽጥና ግን ኣብ ጸጽባሕ ይሕደስ ኣሎ። ውሽጥና ግን ኣብ ውሽጢ ዕረፍቲ እዩ። እግዚኣብሔር ይመስገን። ስለምንታይ? እቲ ዕረፍቲ ዝኾነ የሱስ ስለ ዝረኸብና። ደገና ክናወጽ ይኽእል እዩ። ደገና ብዙሕ ነገር ክኸውን ይኽእል እዩ። ደገና ንውሽጥና ክኣቱ ግን ኣይክእልን እዩ። ምኽንያቱ እቲ ናይ ዕረፍቲ የሱስ ኣብ ውሽጥና ኣትዩ ኣሎ። እቲ ናይ ዕረፍቲ ንጉስ ኣብ ውሽጥና ኣትዩ ኣሎ። እግዚኣብሔር ይመስገን። እቲ ንማዕበል ዝሃድእ፣ እቲ ንንፋስ ዝግስጽ ኢየሱስ ኣይተለወጠን። ሃሌሉያ። እስኪ ኢየሱስ ዕረፍተይ በሉ። ሃሌሉያ። ኢየሱስ ዕረፍተይ። ክብሪ ንኣምላኽ ይኹን። ሎማዓንቲ መቸም እዚ ንሓደሽቲ ኢሉ ዝተገብረ ኮንፈረንስ እዩ። እግዚኣብሔር ይመስገን። ንመጀመርያ ግዜ ዝኣተኹም ሰባት፣ ብዛዕባ ዕረፍቲ ንመጀመርያ ግዜ ዝሰማዕኩም፣ እዚ የሱስ እዚ ከም ዘዕርፍ ኣይፈለጥኩን ነይረ። ሕጂ ግን ነዚ የሱስ እዚ ህይወተይ ክህቦ ይደሊ ኣለኹ። እዚ የሱስ እዚ ጥራሕ እዩ ዘዋጻኒ። ኣብዚ የሱስ እዚ ጥራሕ ዕረፍቲ ዘሎ። ንዓ ኢሉ ዕረፍቲ ክህበካ ኢሉ ዝጸውዕ የሱስ ጥራሕ እዩ። እዚ የሱስ እዚ ከዕርፈካ እየ ዝበለ የሱስ እዩ። ስለዚ ሎሚ ዘይዓረፈት ነብሲ ተላ፣ ብሓጢኣት ተጨነቐት፣ ብዝተፈላለየ ነገር ህይወቱ ዝተበጽበጸ፣ ዝተፈላለየ ነገር ህይወቱ ኣብ ረበሻ ዘሎ፣ ሰላም ዝሰኣነ፣ በቃ ሞት ከም መፍትሒ ገይሩ ዝወሰዶ፣ ተስፋ ዝቆረጸ፣ ተስፍኡ ዝተሓለለ፣ ተስፍኡ ዝጠፍኦ ሰብ እንድሕር ኣሎ ኮይኑ፣ ሎማዓንቲ የሱስ ዕረፍትኻ ይብለካ ኣሎ። ስለዚ በዚ ነገር እዚ ክጽልየ፣ ክብሪ ንኣምላኽ ይኹን። እስኪ ነዚ የሱስ እዚ ዘይተቐበልኩሞ እሞ ዘይዓረፍኩም ሰባት፣ እነግረኩም ኣለኹ፣ እቲ ናይ ውሽጢ ዕረፍቲ ዝህብ የሱስ፣ እቲ ናይ ውሽጢ ሰላም፣ እቲ ካብ ኩሉ ኣእምሮ ሰላም ዝህብ፣ እቲ ካብ ኩሉ ኣእምሮ ዝበልጽ ሰላም ዘለዎ የሱስ፣ ናይ ሰላም ንጉስ፣ ናይ ዕረፍቲ ንጉስ የሱስ ይጽውዓካ ኣሎ። እግዚኣብሔር ይመስገን። እስኪ ነዚ የሱስ እዚ ዘይተቐበልኩሞ ሰባት፣ ኣብ ዩቲዩብ ክትህልዉ ትኽእሉ፣ ኣብ ፌስቡክ ክትህልዉ ትኽእሉ፣ ኣብዚ ዙም ክትህልዉ ትኽእሉ፣ ምልክት ግበሩለይ። እግዚኣብሔር ይመስገን። እስኪ ሓደ ሓደ ምልክት ግበሩለይ። እቶም ኣብ ዙም ዘለኹም ከዓ ምልክት ግበሩለይ፣ ከምዚ ምልክት ግበሩለይ። ኢድኩም ምልክት ግበሩ። ኣብቲ ሪኣክሽን ኣቲኹም ምልክት ግበሩለይ። ንመጀመርያ ግዜ ናብዚ ቦታ ዝመጻኹም ወይ ድማ እዚ ወንጌል ብስራት መድሓንና የሱስ ክርስቶስ ዝሰማዕኩም፣ ኢየሱስ በይኑ ከም ዘዕርፍ ሎሚ ዝፈለጥኩም፣ ዝሰማዕኩም እሞ ፈጺሙ ውሽጥኹም ዕረፍቲ ዘይብሉ ሰባት፣ ሎሚ ግን ኣነስ ናብ የሱስ ይሕሸኒ ዝበልኩም ሰባት፣ እስኪ እዳውኩም ኣርእዩኒ። እግዚኣብሔር ይመስገን። እዳውኩም ኣርእዩኒ። እግዚኣብሔር ይባረኽ። እዳውኩም ኣርእዩኒ። ክንጽሊ ኢና ብሓንሳብ። ኢዳውኩም ኣርእዩኒ ተለኹም ኣብዚ ሩም፣ እዚ መስመር እዚ መቸም ንዓኹም ኢሉ ዝተኸፍተ መስመር እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኣብ ፌስቡክ፣ ኣብ ዩቲዩብ፣ ኣብ ዝተፈላለየ ዘለኹም፣ እዚ ውሳኔ እዚ ሎማዓንቲ ክውስን እየ። ኣነ የሱስ ኣብ ህይወተይ ጎይታ ገይረ ክቕበሎ እደሊ ኣለኹ ትብሉ፣ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ሓደ ሓደ ጸሓፉ። እግዚኣብሔር ይመስገን። ክብሪ ንኣምላኽ ይኹን። እስኪ ንጸሊ። እግዚኣብሔር ይመስገን። እዚኣ እታ መዓልቲ ምድሓን እያ። መዓስ እያ እታ መዓልቲ ምድሓን? ሕጂ እያ። ክብሪ ንኣምላኽ ይኹን። ሕጂ እያ እታ መዓልቲ ምድሓን። ኣምን እየ፣ እዚ ወንጌል እዚ፣ እዚ ሓቂ እዚ ሰሚዑ ሰብ ዝዓርፍ ሰብ ኣሎ ሎማዓንቲ። እዚ እዩ እቲ ትኽክለኛ ሓቀኛ ዕረፍቲ ዘሎ፣ ናይ ውሽጢ ዕረፍቲ። ብኻልእ ኣይመጽእን እዩ፣ ብገንዘብ ኣይመጽእን እዩ ዕረፍቲ። ብዝተፈላለየ ነገር ኣይመጽእን እዩ ዕረፍቲ። ዕረፍቲ ብየሱስ፣ በቲ ዝፈጠረካ፣ ናብኡ ምስ ትመጽእ፣ ናብኡ ምስ ትምለስ እዩ ዕረፍቲ። እስኪ ሎሚ ናብኡ ክምለስ እየ ዝብል ሰብ ኢዱ። ኣነ ክጽሊ እየ ምሳኻ። ኣነ ዝብሎ ክትደግሞ ኢኻ። ናብቲ መንግስቲ ኣምላኽ ዘእቱ፣ ናብቲ ናብ ኢየሱስ ክርስቶስ ዘእቱ ጸሎት ክመርሓካ እየ። ምሳይ ጸሊ። ወኣምላኽ፣ ኣመስግነካ ኣለኹ እዚኣ ዕድል እዚኣ ስለ ዝሃብካኒ። ኣነ ሓጢኣተኛ እየ። ሓጢኣተይ ድማ ይእመን ኣለኹ። በቲ ኣብ መስቀል ዝፈሰሰ ደም ወድኻ የሱስ ክርስቶስ ሕጸበኒ፣ ኣጽርየኒ። ካብዛ ሰዓት እዚኣ ቃል ይኣቱ ኣለኹ። ኣነ ናትካ እየ። ንዓለም፣ ንሓጢኣት፣ ንሰይጣን ብሽም የሱስ ይኽሕድ ኣለኹ። ይኽሕድ ኣለኹ። የሱስ ክርስቶስ ትማልን ሎምን ንዘለኣለም ንስኻ ኢኻ። ስለ ዝተቐበልካኒ፣ ናይ ዘለኣለም ህይወት ስለ ዝሃብካኒ የመስግነካ ኣለኹ። ኣሜን፣ ኣሜን። እዚኣ እታ ናብ ምድሓን ትወስድ ጸሎት እያ። ክብሪ ንኣምላኽ ይኹን። ብዙሓት ብኦንላይን ጎይታ እንዳተቐበሉ እዮም። ብዙሓት ብተፈላለየ መስርዕ፣ ሕጂ ኣብዚ ሰዓት እዚ ናይ መወዳእታ ዘመን ስለ ዝኾነ፣ ብዙሓት ሰባት ናብ የሱስ እንዳተመልሱ እዮም። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ኣብ ሎማዓንቲ ዝወሰንኩም ሰባት እግዚኣብሔር ይባረኽ። ኣብ ካልጋሪ ምስ ፓስተር ተራኸቡ፣ ኣብ ፔኒኤል ቸርች እግዚኣብሔር ይመስገን። ኣብ ካልእ ቦታታት ዘለኹም ድማ ከምዚ ዝዝምሩን ዘምልኹን ቃል እግዚኣብሔር ዝነግርኹምን ኣሕዋት ክንነግረኩም ኣድራሻ ተሰዲድኩም ናብዚ ቻት ክነግርኹም ይኽእሉ እዮም፣ ክንሕብረኩም ንኽእል ኢና። እግዚኣብሔር ይመስገን። ኩሉ ናይ ዕረፍቲ ኩሉ ምንጪ ኢየሱስ እዩ። ናይ ሰላም ኩሉ ምንጪ ኢየሱስ እዩ። ናይ ህይወት ኩሉ ምንጪ ኢየሱስ እዩ። እግዚኣብሔር ይባረኽ። ኩላህና ኣብዚ ዘለና ብኢየሱስ ዝዓረፍና ኢና። ክብሪ ንኣምላኽ ይኹን። ዕረፍቲ ድማ ንባዕሉ መድሃኒት እዩ። ክብሪ ንኣምላኽ ይኹን። ኢየሱስ ዕረፍትና እዩ፣ ሰላምና እዩ። ክብሪ ንኣምላኽ ይኹን። ክንጽሊ ኢና ሕጂ ድማ። ወንጌል ምስ ነገርካ እግዚኣብሔር ይባረኽ። ብዙሕ ሓይሊ ናይ ኣምላኽ ይግለጽ እዩ። ኣምላኽ ንቃሉ ብዝስዕብ ተኣምራት የጽንዖ እዩ። ሎማዓንቲ ዝኣተኹም ብተፈላለየ ብፌስቡክ ይኹን ብዩቲዩብ ይኹን ኣብዚ መስመር ዘለኹም ሎማዓንቲ እግዚኣብሔር ይመስገን። እዚ ዘዕርፍ ጎይታ ዝኾነ ይኹን ጾር ዝኾነኩም ዘበለ ኣብ ህይወትኩም ተላጊቡ ምልቃቕ ዝኣበየኩም ሕማም ይኹን ዝተፈላለየ ሓጢኣት ይኹን ልምምድ ይኹን ዝኾነ ይኹን ሎሚ እግዚኣብሔር ክቆርጾ እዩ። ኣሜን። ሎሚ እግዚኣብሔር ክቆርጾ እዩ። ክዕርፈካ እዩ። ክዕርፈካ እዩ። ዕረፍትኻ ዝደሊ ኣምላኽ፣ ዕረፍትኺ ዝደሊ ኣምላኽ። ሃሌሉያ። ኣይደኸመን ክስከመካ። ዕረፍትኻ ዝፈቱ ኣምላኽ ኣይተለወጠን። ክብሪ ንኣምላኽ ይኹን። ክንጽሊ ኢና፣ ክንጽሊ ኢና። ሓንቲ እምነት ጥራሕ እያ ተድልየካ። እግዚኣብሔር ይመስገን። ኣሚንካ ብእምነት ኣእዳውካ ዝርግሕ። እቲ ዝገብር ጎይታ እዩ፣ ሰብ ኣይኮነን። ዮናታን ኣይኮነን፣ ካልእ ኣይኮነን፣ ጎይታ እዩ። ብእምነት ኣእዳውካ ተዘርጊሕካ ጎይታ ከናግፈካ እዩ። ጎይታ ክገላግለካ እዩ። ጎይታ ክፍውሰካ እዩ። ክብሪ ንኣምላኽ ይኹን። ነፍሲ ወከፍ ሰብ ኣብዚ ሚራክል ይደሊ። ተኣምራት ዘይደሊ ዋላ ሓደ የለን። ናይ ነፍሲ፣ ናይ መንፈስ፣ ናይ ስጋ፣ ናይ ዝተፈላለየ ፋይናንስ፣ ናይ ዝኾነ ይኹን ሚራክል ዘይደሊ ሰብ የለን። እግዚኣብሔር ይመስገን። ኣነ ግና እዚ ስፔሲፊክ እየ ሎማዓንቲ ዝጽሊ። ኣብ መንፈስካ ዝተላገበ ሓጢኣት፣ ምፍላይ ዝኣበየካ፣ ምቑራጽ ዝኣበየካ ፍትወት፣ ልምምድ እግዚኣብሔር ክቆርጾ እዩ። ኣሜን። ዝኾነ ይኹን ጾር ዝኾነካ፣ ብዙሕ ግዜ ጸሊኻ፣ ብዙሕ ግዜ ሰባት ክጽልዩልካ ሓቲትካ፣ ኣብ ስጋኻ ዝጠበቐ ሕማም ተሎ ድማ ነዘን ክልተ ኣርእስቲ እየ ዝጽሊ። ስለዚ እግዚኣብሔር ይመስገን። ክጽለየልኩም ትደልዩ ሰባት ፈቓደኛታት ዝኾንኩም ምልክት ግበሩለይ ከምዚ ኣብዚ ዙም ዘለኹም። ሃሌሉያ። Thank you. Thank you. Thank you. ክብሪ ንኣምላኽ። ጎይታ ይባርኩም። እምነት ጥራሕ እዚኣ ምግባርኩም እምነት እያ ተመልክት። ክብሪ ንኣምላኽ ይኹን። ብእምነት ኢና ኸዓ ንጽሊ። ሃሌሉያ። ሃሌሉያ። ማራቶላ ባጋንዳስ። ኩላህና እስኪ ንጸሊ። ኩላህና ተኽኢልኩም ናይ ጴንኤል ቸርች ዙምኩም ተኸፊትኩሞ ዝበለጸ። እግዚኣብሔር ይመስገን። እቶም ክጽልየልኩም ሓቲትኩም ዘለኹም ዙምኩም ክፈትዎ። እግዚኣብሔር ይባርኩም። ክፈትዎ፣ ቪድዮኹም ክፈትዎ። እግዚኣብሔር ይባረኽ። ንጽሊ ኢና። እግዚኣብሔር ይመስገን። ራፓፓ ራጋዳ ቦጀለ ማሰላ ባጋዳ ቦጀ። ክፈትዎ። እቶም ክጽልየልኩም ዝሓተትኩም ኩልኹም ቪድዮኹም ክፈትዎ ኣጆኹም። እግዚኣብሔር ይመስገን። ሃሌሉያ። ፕራዲያ ላባጋ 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 ላባጋ። Thank you, Lord. Thank you, Jesus. ሓይሊ ኣምላኽ ንምሕዋይ ኣብዚ ቦታ እዚ። ሓይሊ ኣምላኽ ንምሕዋይ ኣብዚ ቦታ እዚ። ሓይሊ ኣምላኽ ንምፍዋስ ኣብዚ ቦታ እዚ ኣሎ። Thank you, Lord. Thank you, Lord. ኣእዳውኩም ዘርግሕዎ፣ እግዚኣብሔር ይባረኽ። ኣጆኹም፣ ፈውስኹም ብእምነት ኢኹም ተቐበልዎ። ፈውሲ ብእምነት ኢኻ ተቐበሎ። ኣብ ዩቲዩብ ዘለኹም፣ ኣብ ዙም ዘለኹም፣ ኣብ ፌስቡክ ዘለኹም፣ ፈውስኹም ብእምነት ኢኹም ተቐበልዎ። እነሆ ብቁስሊ ሓዊኹም ኢኹም፣ ብስምብራቱ ተፈዊስኩም ኢኹም። እዚ እምነት እዚ ኣብ ውሽጥኹም ይሃሉ። እግዚኣብሔር ይባረኽ። ማላዶ ራማና ማንዞ ንጸሊ ኩላህና። ሼፕረዲያ ላባ ክራባዳ ባጋላ ዋጌላ ባክራባዳ ባጋላ ዋጌላ ባጋ ኤላ ፓራዶላ ባጋላ ባጌላ ኢየሱስ፣ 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 ፈውሲ፣ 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 ፈውሲ። ፈውሲ ይኹን፣ ፈውሲ ይኹን፣ ፈውሲ ይኹን። ሪፓራባላባጋን ቶሊያባላጋላባ ጀለበጋ ሌበሬበጋላቦ ጀለበጋላባ። ኣእዳውኩም ብምልኣት ናብ ስክሪን ኣቕርቦ። ሓይሊ ኣምላኽ ክሓልፍ እዩ። የስ፣ ሓይሊ ኣምላኽ ኣባኻ ክሓልፍ እዩ ሎማዓንቲ። ሓይሊ ኣምላኽ ኣባኻ ክሓልፍ እዩ ሎማዓንቲ። የስ፣ ሃሌሉያ። ብስም ኢየሱስ ክርስቶስ ይጸሊ ኣለኹ። ብስም ኢየሱስ ክርስቶስ ይጸሊ ኣለኹ። ብስም ኢየሱስ ክርስቶስ ይጸሊ ኣለኹ። ዝሓዘ ዘበለ ክለቅቕ፣ ዝሓዘ ዘበለ ክለቅቕ፣ ዝሓዘ ዘበለ ክለቅቕ፣ ጾር ዝኾነ ዘበለ ክግዕዝ፣ ጾር ካብ መንኩብካ ክወድቕ ከም ተጻሕፈ፣ ኣርዑት ካብ ክሳድካ ክስበር እዩ ከም ተጻሕፈ፣ ካብቲ ስብሒ እተላዕለ ዘበለ ኩሉ ክወድቕ ከም ተጻሕፈ፣ ሎሚ ካብቲ ብስብሒ ዝጠቕጠቐ ብኢየሱስ ክርስቶስ ስም ሎሚ ነጻ ውጻእ ብስም የሱስ ክርስቶስ። ስም የሱስ ክርስቶስ ናይ ጸልማት ኣሰራርሓ፣ ብየሱስ ክርስቶስ ስም ናይ ኣጋንንቲ ማእሰርቲ፣ ናይ ሓጢኣት ኣመልን ወልፍን፣ ብኢየሱስ ስም ስውር ዝኾነ ማእሰርቲ ሓጢኣት ብኢየሱስ ክርስቶስ ስም ልቐቕ፣ ልቐቕ። ብኢየሱስ ክርስቶስ ስም ስልጣን እዘካ ኣለኹ፣ ስልጣን ወዲ ኣምላኽ ብኢየሱስ ስም ልቐቕ፣ ብኢየሱስ ስም ልቐቕ፣ ብኢየሱስ ስም ልቐቕ። ናይ ሓጢኣት ወልፊ፣ ናይ ሓጢኣት ማእሰርቲ፣ ናይ ሓጢኣት ልምዲ ብኢየሱስ ክርስቶስ ስም ተቖረጽ። ሂድ ብኢየሱስ ክርስቶስ ስም። ኦራ ፓራ ባራ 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 ባራ። ሓይሊ ኣምላኽ እንዳሓለፈ እዩ። ሓይሊ ጎይታ እንዳሓለፈ እዩ። ራባ ናባ ጋላባ ጀለባ ሬቴ ደበገነ ሞሻላ ባጋላባሳ ማቶራ ዲያላ ባጋንቶስያ። ምቑራጽ ዝኣበየካ፣ ምቑራጽ ዝኣበየካ፣ ምቑራጽ ዝኣበየካ፣ ኣብ ናይ ፖርኖግራፊ ግዜኻ ተጥፍእ፣ በዚ ነገር እዚ ዝተኣሰርካ ሰብ ሎማዓንቲ ብኢየሱስ ክርስቶስ ስም፣ ሎማዓንቲ ብኢየሱስ ስም ሓርነት እእውጅ ኣለኹ ኣብ ልዕሌኻ። ሓርነት እእውጅ ኣለኹ። እዚ ነገር እዚ ክእለየለይ ኣይከኣለን። እዚ ነገር እዚ ካብ ህይወተይ ክቕንጠጥ ኣይከኣለን። ተመላሊሱ እዩ ዝመጽእ እንዳበልካ በዚ መንፈስ እዚ ተኣሲርካ ዘለኻ ሎማዓንቲ ኣውት ብኢየሱስ ክርስቶስ። ኪድ፣ ልቐቕ ብኢየሱስ ክርስቶስ። በኢየሱስ ስም ልቐቕ። በኢየሱስ ስም ልቐቕ። ሎሚ ኣምላኽ ምንጋፍ፣ ኣምላኽ ምንጋፍ፣ ኣምላኽ ምንጋፍ። ኦራ ፓራ ባራባ። እዚ ኣብ ውሽጥኻ ንነዊሕ እዋን ደሳቐየካ፣ ንዋላ ሓደ ሰብ ክትነግሮ ዘይከኣልካ፣ ሎማዓንቲ ግን ወዲ ኣምላኽ ይፈትሓካ ኣሎ። ሎሚ ግን ጎይታ የሱስ ሓራ ይገብረካ ኣሎ። ብኢየሱስ ስም፣ ብኢየሱስ ተቐበል ፈውስኻ። ብኢየሱስ ስም ምንጋፍ ይኹን። ልቐቕ ክፉእ መንፈስ፣ ልቐቕ ብኢየሱስ ክርስቶስ ስም፣ ልቐቕ ብኢየሱስ ክርስቶስ ስም። ጸልዩ ብልሳን፣ ጸልዩ ብልሳን። ካልኦት ኩላህና ንጸሊ ብልሳን። ራባ ራባ ዳጋና ሞጀለሌ ገለ ቦዳ ማጋና ሞጃ። Thank you, Lord. Thank you, Lord. ስውር ማእሰርትታት እግዚኣብሔር እናበጣጠሰ፣ እግዚኣብሔር ይመስገን። ካብ ሰብ ተሓቢእኻ ትገብሮ፣ ካብ ሰበይትኻ ይኹን ካብ ካልእ ተፈሊኻ ትገብሮ ብዙሕ ነገራት እግዚኣብሔር ሎሚ ግን ብኢየሱስ ክርስቶስ ስም ብናይ ምድሓን፣ ብናይ ምሕረት መንፈስ ናባኻ መጺኡ ኣሎ። እግዚኣብሔር ይመስገን። ብኢየሱስ ክርስቶስ ስም እዛ ሰዓት እዚኣ ናይ ምንጋፍካ፣ ፈጺምካ ክትጸልኦ፣ ፈጺምካ ክትጸልኦ ጽልኢ እግዚኣብሔር ኣብ ማእከልካ ተኺሉ ኣሎ ሎሚ። ሃሌሉያ። Thank you, Lord. ስለ ምንጋፍ ተባረኽ። ሕጂ ድማ እግዚኣብሔር ይባረኽ። ስለ ሕሙማት ክጽሊ፣ ኣብ ዝሕመኩም ቦታ ሕዙ። ኣብ ዘሕዊ ጎይታ እዩ፣ ሰብ ኣይኮነን። ጎይታ የሱስ ክርስቶስ ብቃሉ ልኢኹ ዝሕዊ ኣምላኽ ኣይተለወጠን ኢየሱስ። ሃሌሉያ። ክብሪ ንኣምላኽ ይኹን። እስኪ ኣብቲ ዝሕመኩም ቦታ ሕዙ፣ ሕዝዎ። እግዚኣብሔር ይባረኽ። ኣና ጀረ መገነ ኣነ ቤት መቕደስ ኣምላኽ እየ በልዎ። ሃሌሉያ። ንገርዎ፣ ብቑስሉ ሓውየ እየ በልዎ፣ ንገርዎ። ብስብራቱ ተፈዊሰ እየ በል። ሃሌሉያ። ራባዳባ። የስ፣ የስ፣ ኣብቲ ዘሕመካ ሕዝ። ወኣምላኽ እጽሊ ኣለኹ፣ እጽሊ ኣለኹ ብስም የሱስ ክርስቶስ። ሓይሊ ሕማም ዘበለ፣ ሓይሊ ሕማም ዘበለ፣ ናይ ሕማም መንፈስ ዘበለ፣ ሽም ጸዊዑ ኣብ ህይወቱ ዝተቐመጠ ዘበለ፣ ሽም ጸዊዑ ኣብ ህይወታ ዝተቐመጠ ዘበለ፣ ኦ ፕራጋዳ ጃላባካራ፣ ብኢየሱስ ስም ልቐቕ፣ ብኢየሱስ ስም ልቐቕ፣ ብኢየሱስ ስም ልቐቕ። ሓይሊ ኣምላኽ ብህይወቶም እንዳሓለፈ እዩ። ሓይሊ ኣምላኽ ብህይወትኪ እንዳሓለፈ እዩ። ፈውሲ እንዳኾነ እዩ። ፈውሲ እንዳኾነ እዩ። ብየሱስ ክርስቶስ ስም ልቐቕ ሓይሊ ሕማም። ብየሱስ ስም ልቐቕ ሓይሊ ሕማም። ብየሱስ ስም። ኣኒ ፖራ ባዳጋና ማሽ ሕበጥ እርኢ ኣለኹ። ሕበጥ እርኢ ኣለኹ። ሕበጥ እርኢ ኣለኹ። ማካዶ ጀለባ ክረበደባ ጋንቶ ሲያፕራደለባ ጋንቶ ኤላ ጀለባ ካዶ ጀለባ ክረበደባ ጋንቶ። ቱመር ከይትኸውን ዝፈራሕካዮ ሕበጥ እዩ። ግናኸ ድሕሪ ገለ እዋን ክቕየር ይኽእል እዩ ኢሎምኻ ዶኳትር። ሎሚ ግን እነግረካ ኣለኹ፣ እዚ ሕበጥ እዚ ሎሚ ብኢየሱስ ክርስቶስ ስም መልቲ ይኹን። መልቲ ይኹን ብኢየሱስ ክርስቶስ ስም። ምኻኽ ብኢየሱስ ስም። ጥፋእ በኢየሱስ ክርስቶስ ስም። ኣኽራን ከይፈለጡ ኣግዓዝካዮም ከም ዝበለ ብኢየሱስ ስም እወቕዓካ ኣለኹ። ልቐቕ። ማላራ ፓራጋላባጃ። ጎይታ እንዳፈወሰ እዩ። ካንሰር ይኹን ብኢየሱስ ክርስቶስ ስም፣ ቱመር ይኹን ብዘየገድስ፣ HIV ይኹን ብዘየገድስ፣ ብኢየሱስ ስም ልቐቕ። ብኢየሱስ ስም ደሞም ልቐቕ፣ ብስም ኢየሱስ ክርስቶስ። ረበደባጋናሞ ጀለባ ክራባዳባጋ። ሓይሊ ኣሎ ኣብዚ ገዛ። ተቐበልዎ እዚ ሓይሊ እዚ ብኢየሱስ ክርስቶስ ስም። ለፐረበደበጋናሞ ሻላባ ካራቦራባ ካንቶስያ። ሓይሊ ኣሎ ሎም ምሸት ብኢየሱስ ክርስቶስ ስም። ሓይሊ እቲ ልዑል፣ ሓይሊ እቲ ልዑል፣ ሓይሊ እቲ ልዑል። እስኪ ኣእዳውኩም ኣልዕሉ። ሓይሊ ክትምልኡ ትደልዩ ሰባት፣ ሓይሊ ክትምልኡ ትደልዩ። ማኮራ ፓራ ባራ ባባ ኒማ ሶኮሮ ቦጀለ በገረም። ሎም ምሸት ብዙሕ ምስክርነት ኣሎ። ክብሪ ንኣምላኽ። ሓይሊ እቲ ልዑል ብኢየሱስ ክርስቶስ ስም፣ ሓይሊ መንፈስ ቅዱስ ብኢየሱስ ስም ኣብ ህይወት ነፍሲ ወከፍ ትንሳኤ ይኹን፣ ትንሳኤ ይኹን፣ ትንሳኤ ይኹን። እቲ ንክርስቶስ ካብ ምዉታት ዘተንስአ መንፈስ ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም ሓይሊ ይኹን፣ ሓይሊ ይኹን፣ ሓይሊ ይኹን ብኢየሱስ ስም። ንዝደኸመት ነፍሲ፣ ንዝፈዘዘት ነፍሲ፣ ዝተወቕዐት ነፍሲ፣ ተስፋ ንዝቆረጸት ነፍሲ ብኢየሱስ ስም ሓይሊ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን ብኢየሱስ ስም፣ ብኢየሱስ ስም፣ ብኢየሱስ ስም። ላዳዳዳዳ ቼላ ባባባባባ። የስ። ኩላህና ኣእዳውና ኣልዒልና ኣብ ቅድሚ መንፈስ ቅዱስ ጸጥ ንበል። ሃሌሉያ። ሓይሊ እንዳሓለፈ እዩ። መንፈስ ኣምላኽ ኣብ ቤትካ እንዳነፈሰ እዩ። ንፋስ ኣብ ገዛ ናይ ዝኾነ ሰብ ይኣቱ ኣሎ፣ ርኢ ኣለኹ። ንፋስ ይኣቱ ኣሎ ብኢየሱስ ክርስቶስ። Power in the mighty name of Jesus። ሃሌሉያ። ፕራዳዳዳ ጀላዳዳዳ። ተቐበሎ፣ ተቐበሎ ነዚ መንፈስ። ሃሌሉያ። ማኮዶ ጀለ ፕራዲያ ለባ ክሮዲያ ለበጋናሞ ጀለ በገንዶ። ሓንቲ ሰብ ይርኢ ኣለኹ፣ ብርካ ኣብራኻ ተኣስረት ሰብ፣ ኣብራኻ ተተሓዘት ሰብ፣ ፍጹም ኣብራኻ ሓፍ ከፍ ክትብል ዘይከኣለት ሰብ፣ ኣብራኻ ተተሓዘት ሰብ ርኢ ኣለኹ። ኢድኪ ብእምነት ኣብ ብርክኻ ኣቐምጥዮ ብኢየሱስ ክርስቶስ። እዛ ሰብ እዚኣ ክሪኣ ደልየ ኣለኹ። እዛ ሰብ እዚኣ ምልክት ትግበረለይ። ኣብራኻ ተተሓዘት ሰብ ርኢ ኣለኹ። ኣብራኻ ተተሓዘት ሰብ ርኢ ኣለኹ። ሓይሊ እቲ ልዑል፣ ሓይሊ እቲ ልዑል ምልክት ግበርለይ። ብኢየሱስ ክርስቶስ ስም ኣብራኻ ዝሓዝካ ሓይሊ ብኢየሱስ ስም ልቐቕ፣ ብኢየሱስ ስም ልቐቕ፣ ብኢየሱስ ስም ተስኢ፣ ተመላለሲ፣ ተንቀሳቐሲ። ማዳጃ ጀላዳዳዳ ሰለ ራዲያ ላላላ። ሓይሊ ህያውነትካ ሻዳዳዳዳዳዳ ጃላባባባባባ። የስ፣ ሜካዳዳቻ። የስ፣ መንፈስ ኣምላኽ እንዳሓለፈ እዩ። መንፈስ ኣምላኽ እንዳሓለፈ እዩ። ኣብ ነፍሲ ወከፍ ኣባይቲ መንፈስ ኣምላኽ ብሓይሊ እንዳኣተወ እዩ። ባዮራ ባራባላ ካንዶ። Yes, thank you, Holy Spirit። እመስግነካ ኣለኹ መንፈስ ቅዱስ። እባረኸካ ኣለኹ መንፈስ ቅዱስ። እመስግነካ ኣለኹ መንፈስ ቅዱስ። ሌራዳዳዳዳ። ከይተንከፍካኒ፣ ከይዳሰስካኒ፣ ከቶ ይምለስን ኣብ ዝመጻኽዎ። ምትንካፍካዩ፣ ምድሳስካዮ ነፍሰይ ትብል። ተንክፈኒ በልዎ። ተንክፈኒ መንፈስ ቅዱስ። ረደደደ ገዳሞና ማጋና ወሽ ላራባዳባዳባዳ። ኣብ ዓንዲ ሕቖኻ፣ ኣብ ዓንዲ ሕቖኻ ብርቱዕ ቃንዛ ዘለካ ሰብ፣ ብፍላይ ምሸት ክትድቅስ ከለኻ ብዙሕ ቃንዛ ዘለካ ሰብ፣ ኤራባባባባባ፣ ጎይታ እንዳፈወሰ እዩ። ጎይታ እንዳሓለፈ እዩ። ሃሌሉያ፣ ብኢየሱስ ክርስቶስ ስም። ራቸላ ባራባላ ጋናማ ቸለበ ጋና ሞንታ ረዲያላ ባራባና ማና ማና ማ፣ ረዲኡኒ፣ ረዲኡኒ፣ ረዲኡኒ። ሃሌሉያ። ክረድኣካን ጎይታ ክበጽሓካን ኣብዚ ቦታ እዚ መጺኡ ኣሎ። ሃሌሉያ። ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም ሓይሊ ኣምላኽ፣ ሓይሊ ኣምላኽ ብኹሉ ህይወት ይሕለፍ ሕጂ ብሽም ኢየሱስ ክርስቶስ። Thank you, Holy Spirit. ተባረኽ መንፈስ ቅዱስ። ልዕል በል መንፈስ ቅዱስ። ሃሌሉያ። Thank you, Lord. እግዚኣብሔር ይመስገን። ኣብ ዩቲዩብ ናይ እግዚኣብሔር መንፈስ እንዳሓለፈ እዩ። ኣብ ፌስቡክ ናይ እግዚኣብሔር መንፈስ እንዳሓለፈ እዩ። ናይ እግዚኣብሔር ክብሪ እንዳሓለፈ እዩ። ሃሌሉያ። ብዙሕ ብዙሕ ምስክርነታት ክንሰምዕ ኢና። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ሃሌሉያ። ብዙሕ ሓይሊ እንዳኾነ እዩ፣ ብዙሕ ፈውሲ እንዳኾነ እዩ። ኢየሱስ ጎይታ እዩ። ብኢየሱስ ስም ፈውሲ ይኹን፣ ብኢየሱስ ስም ፈውሲ ይኹን፣ ብኢየሱስ ስም ፈውሲ ይኹን። እስኪ እግዚኣብሔር ይመስገን። እቶም ኢድኩም ኣብ ሕማም ዘለኩም፣ ኢድኩም ኣብቲ ሕማምኩም ዘንበርኩም ሰብ፣ እስኪ እቲ ሕማምኩም ዘበለ ቸክ ግበርዎ። እግዚኣብሔር ይመስገን። ቸክ ግበርዎ። ናይ ጎይታ ፈውሲ እንዳሓለፈ እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦ ተመስገን፣ ስለ ፈውስኻ ተመስገን፣ ስለ ሓይልኻ ተመስገን። ኢድ ሰብ ኣይተገልግለካን እያ። ገለ ከም ትጨንቀካ ኢድ ሰብ ኣይተገልግለካን እያ። መንፈስካ በይኑ ባዕሉ ይሰርሕ እሞ ተመስገን። ኣብ ነፍሲ ወከፍ ኣባይቲ ኣቲኻ ክብርኻ ስለ ዝገለጽካ ሎሚ ተባረኽ። ብነገር ኩሉ ስምካ ይባረኽ። ብዝኾነ ዘበለ ኩሉ ክብሪ ውሰድ። ናይ ዕረፍትና ምንጪ ንስኻ፣ ናይ ዕረፍትና ምንጪ ንስኻ። ኩሉ ግዜ ቀቀዲምካና ዕረፍትና ትደሊ መንፈስ፣ ናይ እግዚኣብሔር መንፈስ ናብ ዕረፍቲ ዘብጻሕካና፣ ኣብ ወድኻ የሱስ ክርስቶስ ዘእተኻና፣ ሰንበትና ዝኾነ የሱስ፣ ንሕና ህዝብኻ ኢና እሞ ተመስገን። ስለቲ ኩሉ ዕረፍትኻ ተመስገን። ሎሚ ድማ ብዙሓት ስለ ዝዓረፉ ተባረኽ። ጎይታ ተመስገን። ብነገር ኩሉ ሽምካ ይቀደስ። እዚ ግዜ ስለ ዝሃብካና፣ እዛ መዓልቲ እዚኣ ስለ ዝፈለኻልና ተመስገን። ጎይታ ተባረኽ። ክብሪ ኩሉ ንዓኻ ይኹን። እስከ ኣብ ዘለናዮ ኣብ ገገዛና ብእልልታ ብጭብጨባ ንጎይታ ክብሪ ንሃቦ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ፓስተረይ፣ በዚ መንፈስ እዚ መሓደርና ይፈልጥ። እግዚኣብሔር ይመስገን። ግና ንኹሉ ግዜ ኣሎ። ኣብ ግዜኹም ከዓ ስለ ንፈልጠኩም ኣዜና ንፈትወኩም ነኽብረኩም። ፓስተረይ፣ እግዚኣብሔር ይባርካ። ስለ ኩሉ ተባረኹ። ብሩኻት ኢኹም። ምስክርነት። የሱስ ይባርካ። ኣሜን። ፓስተር ዮኒ፣ ጎይታ ይባርካ። ሶሲ፣ ጎይታ የሱስ ይባርኪ። Thank you። ጎይታ የሱስ ኣብዚዩ ኣብዚዩ ይባርኩም። ኩላኻትኩም ቅዱሳን እግዚኣብሔር ይባርኩም። ወዲእና ኣለና። እዚ ክንዛዝም ኢና። እግዚኣብሔር ይባርኩም። ሰላም ለይቲ፣ ሰላም ቅነ፣ ሰላም ሰሙን ይኹነልኩም። ጎይታ ይባርኩም።